የሱስ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ንዝሃቦ ተስፋ ፈጺሙ ዘይርስዕ፣ ንዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም። ንበይንኻ ኣብ ዙፋንካ እሙን ኮይንካ ትነብር ኣምላኽ። ነመስግነካ ኣለና እግዚኣብሔር፣ ክብሪ ንህበካ ኣለና ኣቦ። በዚ ንግሆ እዚ ድማ እግዚኣብሔር ኣብ ማእከልና ስለ ዘለኻ ጎይታ ተባረኽ። እግዚኣብሔር ኣቦ ንበረኸትካ ኣኻኺብካና ስለ ዘለኻ ተመስገን። እግዚኣብሔር ኣምላኸይ ብሽም የሱስ ክርስቶስ እጽሊ ኣለኹ ጎይታ። በዚ ንግሆ እዚ እግዚኣብሔር ከም እሙንነትካ ኣብ ማእከልና ስለ ዘለኻ፣ ከም ቃልካ ኣብ ማእከልና ተረኺብካ ስለ ዘለኻ ጎይታ ነመስግነካ ኣለና እግዚኣብሔር። ብሽም የሱስ ክርስቶስ ንጽሊ ኣለና ኣቦ። ኣብዚ ማእከልና እግዚኣብሔር ክትገብሮ ዝደለኻ ንስኻ ብዘይ ምኽልካል እግዚኣብሔር ክትገብር ንህዝብኻ ክትበጽሕ ጎይታ ንጽሊ ኣለና ብሽም የሱስ። እግዚኣብሔር ኣቦ ንስኻ ስለ ዝሰማዕካና ነመስግነካ። ክብሪ ኩሉ ድማ ንዓኻ ንህበካ ኣለና ጎይታ ብሽም የሱስ ኣሜን። ሃሌሉያ። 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 ኣብቲ መንፈስ ኣምላኽ እናኣተና፣ ሃሌሉያ። ነቲ እሙን ኣምላኽ እናሓሰብና፣ ሃሌሉያ። እቲ ኣብ ዙፋኑ ዘሎ ህያው ኣምላኽ፣ ሃሌሉያ። ብዘመናት ዘይሰዓር ሓደ ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ንሱ በይኑ ሰዓሪ ዝኾነ ንዘለኣለም ኣብ ዙፋኑ ዘሎ ኣምላኽ፣ ሃሌሉያ። ብኡ እናሓሰብና ኣሕዋተይ፣ ሃሌሉያ። ነእቶ ኣብቲ መንፈስ ኣምላኽ፣ ሃሌሉያ። ኣብ ቅድሚ እግዚኣብሔር ቀሪብና ከይተቐበልና ኣይንወፅን ኢና፣ ሃሌሉያ። ድምፁ ከይሰማዕና፣ ሃሌሉያ። ንሱ ኣብ ህይወትና፣ ኣብ ነገርና ከይተዛረበ፣ ሃሌሉያ፣ ኣይንወፅን ኢና ኣሕዋተይ፣ ሃሌሉያ። ብእምነት ናብ ዙፋኑ ንቕረብ። ኣብቲ ልዑል ኣምላኽ፣ ኣብቲ በይኑ ዝምለኽ ኣምላኽ። ሃሌሉያ። ሃሌሉያ። ሃሌሉያ፣ ሃሌሉያ። እግዚአብሔር መንፈስ፣ እግዚአብሔር መንፈስ። እንሆ እግዚኣብሔር ንበሎ፣ ሃሌሉያ። ብምሉእ ልበይ፣ ብምሉእ ሓሳበይ እንሆ ኣለኹ። ኣብ ቅድሜኻ እንሆ ንበሎ፣ ሃሌሉያ። ውሉድካ እንሆ፣ ሃሌሉያ። ብቓልካ ዝፈጠርካና ኣምላኽ፣ ብቓልካ ዝወለድካና ኣምላኽ እንሆ ኣለኹ። ኣብ ቅድሜኻ እንሆ ኣምላኸይ፣ ሃሌሉያ። ሰይ፣ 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 ሰይ። ባህ ይበልኩም በዚ ኣምላኽ እብሊ። ሃሌሉያ። ኦ፣ ሃሌሉያ። ሃሌሉያ። የሱስ ንስኻ እሙን ኢኻ፣ ሃሌሉያ። የሱስ ንስኻ ህያው ኢኻ፣ ሃሌሉያ። ህያው ኣምላኽ ኢኻ፣ ሃሌሉያ። ኣሕዋተይ፣ ሓደ ግዜ ኣብ መጽሓፍ ቅዱስ ኣብ ህይወት ጳውሎስ ከምዚ ኮይኑ፣ ካብ የሩሳሌም ተኣሲሩ ናብ ሮም እናኸደ ከሎ፣ ብመርከብ ምስ ብጾቱ ተኣሲሩ እናኸደ ከሎ፣ ኣብቲ ማእከል ባሕሪ ብርቱዕ ማዕበል ተላዒሉ። ሃሌሉያ። ብላዕሊ ብኸቢድ ጸልማት፣ ምንም ብርሃን ዘይረኣየሉ፣ ብታሕቲ ድማ ኣዝዩ ማዕበል፣ ኣዝዩ ንፋስ፣ ብርቱዕ ንፋስ ነውጺ ኮይኑ፣ ክሳብ ምድሓን ነብስና እኮ ንቐብጽሲ ኣዝዩ ብርቱዕ ኮይኑ፣ በቃ ምስ ሞት ተጋጢሞም። ሃሌሉያ። በዚ ሰዓት እዚ ግን በታ ምሸት እቲኣ ኣብ ጳውሎስ ካብ እግዚኣብሔር ቃል መጺኡ። ሃሌሉያ። ልክዕ እቲ ቃል ምስ መጸ ጳውሎስ እንታይ ገይሩ? ሃሌሉያ። ደው ኢሉ ከምዚ ኢልዎም፣ ሕጂ ድማ እዛ መርከብ ደኣ እምበር ካባኻትኩምሲ ሓንቲ ነፍሲ እኳ ኣይትጠፍእን እያ እሞ ክትሃድኡ እልምነኩም ኣለኹ ኢልዎም። ሃሌሉያ። እንታይ ኢልዎም? ሃሌሉያ። ልክዕ ደው ኢሉ ኣበይ? ኣብቲ ህያው ቃል። ምኽንያቱ እዚኣ መርከብ እዚኣ ክትተርፍ እያ፣ ንስኹም ግን ክትሰግሩ ኢኹም ኢልዎም። ብምንታይ ክሰግሩ? በቲ ህያው ቃል፣ በቲ ናይቲ ሓይሊ ቃል። ሃሌሉያ። ጳውሎስ ክዛረቦ ከሎ በቲ ብርቱዕ ነውጺ ነዚ ነገር እዚ ክዛረቦ ሓይሊ ይነበሮን። ግን ልክዕ ኣብቲ ህያው ቃል ደው ምስ በለ ናይቲ ቃል ሓይሊ፣ ናይቲ ቃል ቦልድነስ ሂብዎ። ሃሌሉያ። ነቲ ጸልማት ተርቲሩ ዘውጽእ፣ ዘሳግር። ሃሌሉያ። ኣሕዋተይ፣ ምስጋር ክኾነልና እዩ። ብናይ እግዚኣብሔር ቃል ምስጋር ክኾነልና እዩ። በቲ ህያው ቃል። ምኽንያቱ እግዚኣብሔር ምሳኻ ኪዳን ኣለዎ። እግዚኣብሔር ዝሃቦ ቃል ኣለዎ። እግዚኣብሔር ድማ ንቓሉ ኣይጠልምን እዩ። ንቓሉ ድማ ኣይስዕርን እዩ። ሃሌሉያ። ደጊሙ ጳውሎስ ከምዚ ኢልዎም፣ ኣቱም ሰብ፣ ኣነ ኸኣ ከምቲ ንሱ ዝተዛረበኒ ከም ዝኸውን ንኣምላኸይ ይኣምኖ እየ እሞ፣ ስለዚ ኣጆኹም ኢልዎም። ሃሌሉያ። ሰይ ምስጋር ክኸውን እዩ። ሃሌሉያ። እቲ እሙን ኣምላኽ ንሱ ኣይጠልምን እዩ። ኣብ ነገርካ ደበኽ ክብል እዩ። ኣብቲ ብርቱዕ ማዕበል ንሱ ደበኽ ክብል እዩ። ንምስጋርካ፣ ሃሌሉያ፣ ናብቲ ንሱ ዝሓሰቦ፣ ናብቲ ምኽሪ ኣምላኽ ኣብኡ ንምስጋር ንሱ ክመጽእ እዩ። ሃሌሉያ። ኣብዚ ህያው ኣምላኽ፣ ኣብዚ ህያው ቃል ኮይና ንእግዚኣብሔር እሙን ኢኻ ክንብሎ ኢና። ንስኻ እሙን ኢኻ። ሃሌሉያ። ስለ ጽባሕ ኣይፈልጥን እየ፣ ግን ቃልካ ኣለኒ ጎይታ። ንስኻ እሙን ምዃንካ ይፈልጥ ጎይታ። ኣብ ኪዳንካ ንስኻ ጽኑዕ ኢኻ እግዚኣብሔር ኣቦ። ሃሌሉያ። ዙርያይ ኣይኮንኩን ዝርኢ፣ ንስኻ ኪዳንካ እየ ዝርኢ ጎይታ። ንቓልካ እየ ዝኣምን ጎይታ። ነቲ ማዕበል ኣይኮንኩን ዝኣምን፣ ንቓልካ ይኣምኖ ግን። ሃሌሉያ። ሰይ። ሃሌሉያ። ብእግዚኣብሔር እናተኣመንና ነዚ ቃል እዚ ነመስግኖ ኢና። ሃሌሉያ። ሰይ፣ ሰይ። ሰብ ኣይኮነን፣ ከይሕሱ ሰብ ኣይኮነን፣ ከይተዓሽ ድማ ወዲ ሰብ ኣይኮነን። ንዝሃቦ ተስፋ ፈጺሙ ዘይርስዕ፣ ንዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም። እግዚኣብሔር ከይሕሱ ሰብ ኣይኮነን፣ ከይተዓሽ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይተዓሽ ድማ ወዲ ሰብ ኣይኮነን። ንዝሃቦ ተስፋ ፈጺሙ ዘይርስዕ፣ ንዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም። እግዚኣብሔር ከይሕሱ ሰብ ኣይኮነን፣ ከይተዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይተዓስ ድማ ወዲ ሰብ ኣይኮነን። ንዝሃቦ ተስፋ ፈጺሙ ዘይርስዕ፣ ንዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም። ኣብቲ ምድረ በዳ ብተስፋ ብእምነት ደው ኢለ መርከበይ ክሰርሓ ብዓቕሊ ተጸብየ ምድሓነይ ክረኽባ። እቲ ጸውዓኒ ኣምላኽ እሙን እዩ፣ ምምጽኡ ርግጽ እዩ፣ ኣይድንጉይን እዩ። ከም ቃሉ ዝገብር ኣምላኽ እምነተይ እዩ። ዓመጻ የብሉ፣ እግዚኣብሔር ጻድቕ እዩ። ኣብቲ ምድረ በዳ ሰሚዐ ድምጽኻ፣ ከይተጠራጠርኩ ዝሃብካኒ ተስፋ፣ ብእምነት ደው ኢለ መርከበይ ክሰርሓ፣ ብዓቕሊ ተጸብየ ምድሓነይ ክረኽባ። እቲ ጸውዓኒ ኣምላኽ እሙን እዩ፣ ምምጽኡ ርግጽ እዩ፣ ኣይድንጉይን እዩ። ከም ቃሉ ዝገብር ኣምላኽ እምነተይ እዩ። ዓመጻ የብሉ፣ እግዚኣብሔር ጻድቕ እዩ። እግዚኣብሔር፣ ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ንዝሃቦ ተስፋ ፈጺሙ ዘይርስዕ፣ ንዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም። እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ንዝሃቦ ተስፋ ፈጺሙ ዘይርስዕ፣ ንዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም። ኣብቲ ምድረ በዳ ሰሚዐ ድምጽኻ፣ ከይተጠራጠርኩ ዝሃብካኒ ተስፋ፣ ብእምነት ደው ኢለ መርከበይ ክሰርሓ፣ ብዓቕሊ ተጸብየ ምድሓነይ ክረኽባ። እቲ ጸውዓኒ ኣምላኽ እሙን እዩ፣ ምምጽኡ ርግጽ እዩ፣ ኣይድንጉይን እዩ። ከም ቃሉ ዝገብር ኣምላኽ እምነተይ እዩ። ዓመጻ ዘይብሉ እግዚኣብሔር ጻድቕ እዩ። እግዚኣብሔር ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ንዝሃቦ ተስፋ ፈጺሙ ዘይርስዕ፣ ንዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም። እሙን እዩ እግዚኣብሔር። ነቲ ዝሃበካ ቃል እሙን እዩ ንሱ። ሃሌሉያ። ንዓኻ እሙን እዩ። ሃሌሉያ። ኣብ ኩነታትካ እሙን እዩ ንሱ። ሃሌሉያ። ሰይ። ተስፋ ኣቦይ ከይደ ክሳዕ ዝሰደልኩም፣ ብመንፈስ ቅዱስ ክሳዕ ዘጥምቐኩም ዝበልካዮ ቃልካ እንሆ ተፈጺሙ። ኣብ ኣደባባያ ወንጌል ተበሲሩ፣ ክሳዕ ወሰን ምድሪ ምድሓን ኣህዛብ ኮይኑ። መንፈስ ቅዱስ መጺኡ ንስምካ ኣኽቢሩ። ተስፋ ኣቦይ ከይደ ክሳዕ ዝሰደልኩም፣ ኣብ የሩሳሌም ጽንሑ ብሕብረት ጸኒዕኩም፣ ኣይትተላለቑ ሓይሊ ከይለበስኩም፣ ሓዊ መንፈስ ቅዱስ ክሳዕ ዘጥምቐኩም። ዝበልካዮ ቃልካ እንሆ ተፈጺሙ፣ ኣብ ኣደባባያት ወንጌል ተበሲሩ፣ ክሳዕ ወሰን ምድሪ ምድሓን ኣህዛብ ኮይኑ። መንፈስ ቅዱስ መጺኡ ንስምካ ኣኽቢሩ። እግዚኣብሔር ተስፍኡ እሙን እዩ፣ ማሕላኡ ዘለዓለም ኣይልወጥን እዩ። ተስፍኡ እሙን እዩ፣ ማሕላኡ ዘለዓለም ኣይልወጥን እዩ። ንዝሃቦ ተስፋ ፈጺሙ ዘይርስዕ፣ ዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም። እግዚኣብሔር ተስፍኡ እሙን እዩ፣ ማሕላኡ ዘለዓለም ኣይልወጥን እዩ። ተስፍኡ እሙን እዩ፣ ማሕላኡ ዘለዓለም ኣይልወጥን እዩ። ንዝሃቦ ተስፋ ፈጺሙ ዘይርስዕ፣ ንዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለዓለም፣ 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 እሙን እዩ ዘለዓለም። ኩሉ ግዜ ህያው፣ ህያው፣ ህያው ንዘለዓለም። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለዓለም። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለዓለም። ሞትካ ኣይተረፍካን ኢየሱስ ህያው ኢኻ። ሞትካ ኣይተረፍካን ኢየሱስ ኣብ ጉዳይካ ህያው ኢኻ። ኣብ ነገርካ ህያው እዩ ንሱ። ንሱ ኣይጠልምን እዩ። ኢየሱስ ህያው ኢኻ። ሞትካ ኣይተረፍካን ኢየሱስ ህያው ኢኻ። ሞትካ ኣይተረፍካን ኢየሱስ ህያው ኢኻ። ህያው፣ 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 ህያው ንዘለዓለም። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለዓለም። ሃሌሉያ፣ ህያው እዩ ንሱ። ህያው፣ ህያው፣ ሃሌሉያ። ህያው፣ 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 ህያው ኩሉ ግዜ። ህያው፣ ህያው፣ ህያው ንዘለዓለም። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለዓለም። እስከ ንጎይታ ህያው እናበልኩም ኣእዳውኩም ኣኪብኩም ብሓቂ ህያው እዩ ንሱ። ንሱ ይሰርሕ። ህያው ንዘለኣለም። ህያው፣ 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 ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። ቤትካ፣ ቤትካ ኣይተረፍካን ኢየሱስ ህያው ኢኻ። ቤትካ ኣይተረፍካን ኢየሱስ ህያው ኢኻ። ቤትካ ኣይተረፍካን ኢየሱስ ህያው ኢኻ። ህያው፣ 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 ህያው ንዘለኣለም። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። ሃሌሉያ፣ ሃሌሉያ። እግዚኣብሔር ተስፍኡ እሙን እዩ፣ ማሕላኡ ዘለኣለም ኣይልወጥን እዩ። ተስፍኡ እሙን እዩ፣ ማሕላኡ ዘለኣለም ኣይልወጥን እዩ። ንዝሃቦ ተስፋ ፈጺሙ ዘይርስዕ፣ ንዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለኣለም። እናተረዳእና፣ ሃሌሉያ። እሙን እዩ ዘለኣለም፣ እሙን እዩ ዘለኣለም። ኣምላኽና እሙን እዩ። እሙን እዩ ዘለኣለም፣ እሙን እዩ ዘለኣለም። እሙን እዩ ዘለኣለም፣ እሙን እዩ ዘለኣለም። እሙን እዩ ዘለኣለም፣ እሙን እዩ ዘለኣለም። እስከ በዚ ጎይታ እዚ ዝተኣማመነ ድሙቕ ጣቕዒት ነዚ ጎይታ እዚ፣ ድሙቕ ዕልልታ ነዚ ጎይታ እዚ ይግብኦ እዩ። ሃሌሉያ። ኣሕዋተይ፣ ንኽብሪ ኣምላኽ እየ ዝብል ዘለኹ፣ እዚ እኳ ክውሕዶ ንኣምላኽ። ድሙቕ ጣቕዒትን ዕልልታን። ኣሕዋተይ፣ ዕልልታና ይሰማዕ። ንኽብሪ ጎይታ ዕልልታና ይሰማዕ። ንኽብሪ ጎይታ ዕልልታና ይሰማዕ። ሃሌሉያ። እሰይ፣ ስምካ ይባረኽ። ሃሌሉያ። ኣምላኽና ህያው እዩ፣ ኣሕዋተይ። ኣሜን። ኣምላኽና ህያው እዩ። ኣሜን። ንሱ ኣይሞተን፣ ተሲኡ፣ ንሞት ስዒሩ ተሲኡ፣ ኣሕዋተይ። ኣሜን። ኣብ የማን ኣቦ ደው ኢሉ ኸኣ ስሌና የማልድ ኣሎ። ሃሌሉያ። ኣሜን። ንሱ ህያው እዩ ሎሚ እውን። ሃሌሉያ። ኣሜን። ንሱ ይሰምዕ፣ ንሱ ይምልስ። ሃሌሉያ። ይዛረብ ከኣ ኣምላኽና እግዚኣብሔር ይባረኽ። እሰይ። ሃሌሉያ። ሃሌሉያ። ነዚ ኣምላኽ እዚ ኢና ነምልኽ ኣሕዋተይ። ነዚ ብሩኽ ኣምላኽ። ሃሌሉያ። ኩሉን ብኹሉን ዝኾነና ኣምላኽና። ሃሌሉያ። ኣሜን። ክብሪ ንኣምላኽ ይኹን። እስከ ዕልልታኹም ክሰምዕ ደሊ ኣለኹ። እግዚኣብሔር ይባረኽ። ሃሌሉያ። ሃሌሉያ። ኣምላኽና ዓብዪ እዩ። እግዚኣብሔር ይባረኽ። ቃል ኣምላኽ ከንብብ እየ። ብኣንድነት ፍጹማት ኮንኩም፣ ዓለም ድማ ከምቲ ንኣይ ዝለኣኽካንን ዘፍቀርካንን ኢልዎ። ከምኡ ኸኣ ንኣታቶም ከም ዘፍቀርካዮም ምእንቲ ክፈልጥሲ ኢሉ። ንሕና ሓደ ከም ዝኾንና ኢሉ። ኣነ ኣብኣታቶም፣ ንስኻ እውን ኣባይ። ሓደ ምእንቲ ክንከውን፣ ኣነ እቲ ዝሃብካኒ ክብሪ ሃብክዎም ኢሉ። ኣሜን። ኣሜን፣ ኣሜን። ኣነሲ እቲ ዝሃብካኒ ክብሪ ሃብክዎም ኢሉ። ኣሜን። ኣሕዋተይ፣ ከምዚ ክብሪ ተቐቢልካ ስቕ ኣይበሃልኒ። እግዚኣብሔር ይባረክ። ኣሜን። ሃሌሉያ። እዚ ክብሪ እዚ ሒዝካ፣ እዚ መንፈስ እዚ ሒዝካ ስቕ ኣይበሃልኒ። ሃሌሉያ። ብሓቂ ኣሕዋተይ፣ መንፈስ ውሉድነት ዝተቐበልና፣ ሃሌሉያ፣ ኣባ ኣቦ ኢልና እንጽውዓሉ ናይ ውሉድነት መንፈስ ኣባኺ ኣሎ፣ ኣባኻ ኣሎ ዝሓወይ። እግዚኣብሔር ይባረክ። ነዚ ህያው መንፈስ ሒዝካ ደው በል። ነዚ ህያው መንፈስ ሒዝካ ንኣምላኽካ ክተምልኽ ከለኻ፣ ሃሌሉያ፣ ኣሕዋተይ፣ ብሓቂ ነዚ እሙን ኣምላኽ፣ ሃሌሉያ፣ ሰብ እኳ ተረስዐ ዘይርስዕ ህያው ዝኾነ ኣምላኽ፣ ብሓቂ እናተኣማመንኩም ኣሕዋተይ፣ ብኣምላኽኩም እናተኣማመንኩም፣ ሃሌሉያ፣ ስልጣን ከም ዝተዋህቡ ሰብ፣ ስልጣን ከም ዝተዋህበ ህዝቢ እናተኣማመንካ፣ ኣሜን። ብጎይታ ስልጣን ተዋሂብና ኣሕዋተይ። ኣሜን። መንፈስ ውሉድነት ተዋሂብና እዩ። ኣባ ኣቦ ኢልና እንጽውዓሉ መንፈስ ውሉድነት ኣብ ውሽጥና ኣሎ። እግዚኣብሔር ይባረኽ። ኣሜን። ነዚ መንፈስ እዚ ሒዝና ንጎይታ ክንዝምረሉ ኢና። እግዚኣብሔር ይባረኽ። ሃሌሉያ። ስልጣን ተዋሂበ ኢልና ክንዝምረሉ ኢና። ስልጣን ዝሃበና ኣምላኽና ነዚ እናተኣማመና። ኣሕዋተይ፣ ክዝምርዎ ከለኹም ከም ሰብ ስልጣን፣ ከም ስልጣን ከም ዝተዋህቡ፣ ኩሉ ሓይሊ ከም ተዋህብካ፣ ነቶም ዝተቐበልዎ ኸኣ ኢሉ ኣሎ። እግዚኣብሔር ይባረኽ። ሃሌሉያ ኣሕዋተይ። ነቶም ዝተቐበልዎ መሰል ኩሉ ተዋሂብዎም እግዚኣብሔር ይባረኽ። ሕሙማት ክትፍውስ መሰል ተዋሂቡካ እዩ። ብስም እቲ ሓያል፣ ብስም እቲ ኩሉ ብርኪ ዝንብርከኸሉ ኢየሱስ። ሃሌሉያ። ክንዝምር ኢና። እግዚኣብሔር ይባረኽ። ኣብ ህልውንኡ ኣቲና እስከ ንጎይታ ነኽብሮ ኣሕዋተይ። ነዚ ልዑል ኣምላኽ። ሃሌሉያ። ኦ፣ ሃሌሉያ። ኣልዋ ዝስዕረሉ፣ መንግስቲ ሰይጣን ዘፍርሰሉ ስልጣን ተዋሂበ። ስልጣን ተዋሂበ፣ ስልጣን ተዋሂበ፣ ሓይሊ ጸልማት ዝስዕረሉ፣ መንግስቲ ሰይጣን ዘፍርሰሉ ስልጣን ተዋሂበ። ስልጣን ተዋሂበ፣ ስልጣን ተዋሂበ፣ ሓይሊ ጸልማት ዝስዕረሉ፣ መንግስቲ ሰይጣን ዘፍርሰሉ ስልጣን ተዋሂበ። ኣባይ ኣይኮነን ትኽእለት ኩሉ፣ ኣብቲ ወሃቢ ምንጪ ናይ ኩሉ፣ የሱስ እዩ ሽሙ ንሞት ሰዓሪ፣ ምንም ዘይጨንቆ ኩሉ ከኣሊ። ኣባይ ኣይኮነን ትኽእለት ኩሉ፣ ካብቲ ወሃቢ ምንጪ ናይ ኩሉ፣ የሱስ እዩ ሽሙ ንሞት ሰዓሪ፣ ምንም ዘይጨንቆ ዘይተመርማሪ። የሱስ እዩ ሽሙ ንሞት ሰዓሪ፣ ምንም ዘይጨንቆ ኩሉ ከኣሊ። ስልጣን ተዋሂበ፣ ስልጣን ተዋሂበ፣ ሓይሊ ጸልማት ዝስዕረሉ፣ መንግስቲ ሰይጣን ዘፍርሰሉ ስልጣን ተዋሂበ። ስልጣን ተዋሂበ፣ ስልጣን ተዋሂበ፣ ሓይሊ ጸልማት ዝስዕረሉ፣ መንግስቲ ሰይጣን ዘፍርሰሉ ስልጣን ተዋሂበ። ስልጣን ተዋሂበ፣ ስልጣን ተዋሂበ፣ ሓይሊ ጸልማት ዝስዕረሉ፣ መንግስቲ ሰይጣን ዘፍርሰሉ ስልጣን ተዋሂበ። እስከ ካባና ኣይኮነን ትኽእለቷ። ካባይ ኣይኮነን ትኽእለት ኩሉ፣ ኣቲ ወሃቢ ምንጪ ናይ ኩሉ፣ የሱስ እዩ ሽሙ ንሞት ሰዓሪ፣ ምንም ዘይጨንቆ ኩሉ ከኣሊ። ካባይ ኣይኮነን ትኽእለት ኩሉ፣ ካብቲ ወሃቢ ምንጪ ናይ ኩሉ፣ የሱስ እዩ ሽሙ ንሞት ሰዓሪ፣ ምንም ዘይጨንቆ ዘይተመርማሪ። የሱስ እዩ ሽሙ ንሞት ሰዓሪ፣ ምንም ዘይጨንቆ፣ ምንም ዘይጨንቆ፣ ኩሉ ከኣሊ፣ ኩሉ ከኣሊ። የሱስ እዩ ሽሙ፣ የሱስ እዩ ሽሙ ንሞት ሰዓሪ፣ ምንም ዘይጨንቆ ዘይተመርማሪ፣ ዘይተመርማሪ። ካባይ ኣይኮነን ትኽእለት ኩሉ፣ ካብቲ ወሃቢ ምንጪ ናይ ኩሉ፣ የሱስ እዩ ሽሙ ንሞት ሰዓሪ፣ ምንም ዘይጨንቆ ኩሉ ከኣሊ። የሱስ እዩ ሽሙ ንሞት ሰዓሪ፣ ምንም ዘይጨንቆ ዘይተመርማሪ። ስልጣን ተዋሂበ፣ ስልጣን ተዋሂበ፣ ሓይሊ ጸልማት ዝስዕረሉ፣ መንግስቲ ሰይጣን ዘፍርሰሉ ስልጣን ተዋሂበ። ኣታ እንዳፍረስካዮ፣ ሃሌሉያ፣ እዚ ስልጣን እዚ ኣባኻ ኣሎ፣ ኣባኻ ኣሎ፣ ዝሓወይ፣ ሃሌሉያ። ኣሕዋተይ፣ ከም ሰብ ስልጣን ዘምርዎ፣ እግዚኣብሔር ይባረክ። ብኽእለትና ኣይኮነን፣ በቲ ኩሉ ወሃቢ፣ ሃሌሉያ፣ ምንጪ ኩሉ ዝኾነ፣ ምንጪ ኩሉ ሃብቲ ዝኾነ፣ ሃሌሉያ። ስልጣን ተዋሂበ፣ ስልጣን ተዋሂበ፣ ሓይሊ ጸልማት ዝስዕረሉ፣ መንግስቲ ሰይጣን ዘፍርሰሉ ስልጣን ተዋሂበ። ስልጣን ተዋሂበ፣ ስልጣን ተዋሂበ፣ ሓይሊ ጸልማት ዝስዕረሉ፣ መንግስቲ ሰይጣን ዘፍርሰሉ ስልጣን ተዋሂበ። ምስ ተቐበልክዎ ብስሙ ኣሚነ፣ ውሉድ ኣምላኽ ኮይነ መሰል ረኺበ፣ ኣባ ኣቦ ኢለ ዝጽውዓሉ መለኮታዊ። መንፈሱ ልዕለዩ ህያው ገይሩኒዩ። ምስ ተቐበልክዎ ብስሙ ኣሚነ፣ ውሉድ ኣምላኽ ኮይነ መእሰር ረኺበ። ኣባ ኣቦ ኢለ ዝጽውዓሉ፣ መንፈሱ ውሽጠዩ ህያው ገይሩኒዩ። ስልጣን ተዋሂበ፣ ስልጣን ተዋሂበ፣ ሓይሊ ጸልማት ዝስዕረሉ፣ መንግስቲ ሰይጣን ዘፍርሰሉ፣ ስልጣን ተዋሂበ። ስልጣን ተዋሂበ፣ ስልጣን ተዋሂበ፣ ሓይሊ ጸልማት ዝስዕረሉ፣ መንግስቲ ሰይጣን ዘፍርሰሉ፣ ስልጣን ተዋሂበ። ምስ ተቐበልክዎ ብስሙ ኣሚነ፣ ውሉድ ኣምላኽ ኮይነ መሰል ረኺበ። ኣባ ኣባ ኢለ ዝጽውዓሉ፣ መንፈሱ ልዕለዩ ህያው ገይሩኒዩ። ምስ ተቐበልክዎ ብስሙ ኣሚነ፣ ውሉድ ኣምላኽ ኮይነ መሰል ረኺበ። ኣባ ኣቦ ኢለ ዝጽውዓሉ፣ መንፈሱ ውሽጠይ ህያው ገይሩኒዩ። እስከ ድሙቕ ጣቕዒት ነዚ ጎይታ እዚ። ሃሌሉያ፣ ሃሌሉያ። ነቲ ኩሉ ከኣሊ ዝኾነ ኣምላኽ። ሃሌሉያ። ስልጣን ተዋሂበ፣ ስልጣን ተዋሂበ፣ ሓይሊ ጸልማት ዝስዕረሉ፣ መንግስቲ ሰይጣን ዘፍርሰሉ፣ ስልጣን ተዋሂበ። ስልጣን ተዋሂበ፣ ስልጣን ተዋሂበ፣ መንግስቲ ሰይጣን ዝስዕረሉ፣ መንግስቲ ሰይጣን ዘፍርሰሉ፣ ስልጣን ተዋሂበ። ኣሎ ሓይሊ ኣብ ውሽጠይ ዝፍልፍል ዘይዕገት ካብ ልበይ ንክርስቶስ ካብ ሞት ዘተንስኦ ሎሚ እውን ህያው እዩ ይሰርሕ ኣሎ። ኣሎ ሓይሊ ኣብ ውሽጠይ ዝፍልፍል ዘይዕገት ካብ ልበይ ንክርስቶስ ካብ ሞት ዘተንስኦ ሎሚ እውን ህያው እዩ ይሰርሕ ኣሎ። ኣሎ ሓይሊ፣ እስከ ከምኡ በልዎ። ኣብ ውሽጠይ ዝፍልፍል ዘይዕገት ካብ ልበይ ንክርስቶስ ካብ ሞት ዘተንስኦ ሎሚ እውን ህያው እዩ ይሰርሕ ኣሎ። ኣሎ ሓይሊ ኣብ ውሽጠይ ዝፍልፍል ዘይዕገት ካብ ልበይ ንክርስቶስ ካብ ሞት ዘተንስኦ ሎሚ እውን ህያው እዩ ይሰርሕ ኣሎ። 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 ኣሎ ሓይሊ ኣብ ውሽጠይ ዝፍልፍል ዘይዕገት ኣብ ልበይ ንክርስቶስ ካብ ሞት ዘተንስኦ ሎሚ እውን ህያው እዩ ይሰርሕ ኣሎ። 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 ኣታ የሱስ ኣይተለወጠን ኣሕዋተይ። ሎሚ እውን ህያው ይሰርሕ ኣሎ። ሎሚ እውን ህያው ይሰርሕ ኣሎ። ሎሚ እውን ህያው ይብል ኣለኹ። ሃሌሉያ። ዘይልወጥ፣ ዘይልወጥ። ሃሌሉያ። ብነገራት ዘይልወጥ። ኦ፣ ሃሌሉያ። ምስክር እየ ኣነ፣ ምስክር፣ ምስክር እየ ኣነ፣ ምስክር ብቃልን ብግብርን። ብግብርን ዝገበረ እግዚኣብሔር፣ ብቓልን ብግብርን ዝገበረ እግዚኣብሔር፣ ብቓልን ብግብርን ዝገበረ እግዚኣብሔር፣ ብቓልን ብግብርን ዝገበረ እግዚኣብሔር፣ ምስክር እየ ኣነ፣ ምስክር፣ ምስክር እየ ኣነ፣ ምስክር፣ ብቓልን ብግብርን ዝገበረ እግዚኣብሔር፣ ብቓልን ብግብርን ዝገበረ እግዚኣብሔር፣ ብቓልን ብግብርን ዝገበረ እግዚኣብሔር፣ ብቓልን ብግብርን ዝገበረ እግዚኣብሔር፣ ሓቀኛ፣ ሓቀኛ፣ ሓቀኛ ኣምላኽ ኢኻ። ሓቀኛ፣ ሓቀኛ፣ ሓቀኛ ኣምላኽ። ትሰርሕ እወ፣ ትሰርሕ፣ ትሰርሕ፣ ትሰርሕ ኣምላኽ ኢኻ። ትሰርሕ፣ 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 ትፍውስ እወ፣ ትፍውስ፣ ትፍውስ፣ ትፍውስ ኣምላኽ ኢኻ። ትፍውስ፣ ትፍውስ፣ ትፍውስ ኣምላኽ። ተናግፍ እወ፣ ተናግፍ፣ ተናግፍ ኣምላኽ ኢኻ። ተናግፍ፣ ተናግፍ ኣምላኽ ምንጋፍ ኢኻ። ትሰርሕ፣ ትሰርሕ፣ ትሰርሕ ኣምላኽ ኢኻ። ትሰርሕ፣ ትሰርሕ፣ ትሰርሕ ኣምላኽ ኢኻ። ትፍውስ፣ ትፍውስ፣ ትፍውስ ኣምላኽ ኢኻ። ትፍውስ፣ ትፍውስ፣ ትፍውስ ኣምላኽ ኢኻ። ተናግፍ፣ ተናግፍ፣ ተናግፍ ኣምላኽ ኢኻ። ተናግፍ፣ ተናግፍ ኣምላኽ ምንጋፍ ኢኻ። እስከ ጣቕዒት ነዚ ጎይታ እዚ። ሃሌሉያ! ዘናግፍ ኣምላኽ፣ ዝፍውስ ኣምላኽ፣ ዘምልጥ ኣምላኽ። ሃሌሉያ! ዘድሕን ኣምላኽ። ኣታ ሓወይ፣ ተናግፍ እናበልካ ዝናገፍ ነገር ካብ ርእሴና ኣሎ፣ ኣሕዋተይ። ተናግፍ እናበልካ ዝናገፍ ነገር ኣሎ። ሃሌሉያ! ካባኻ ዝወድቕ ስጋዊ ነገር ኣሎ። ካባኻ ዝወድቕ ስጋዊ መንነት ኣሎ። ካባኺ ዝወድቕ ስጋዊ መንነት ኣሎ። ሃሌሉያ! ተናግፍ፣ ተናግፍ፣ ተናግፍ ኣምላኽ ኢኻ። ተናግፍ፣ ተናግፍ ኣምላኽ ምንጋፍ ኢኻ። ትፍውስ፣ ትፍውስ፣ ትፍውስ ኣምላኽ ኢኻ። ትፍውስ፣ ትፍውስ ኣምላኽ ምንጋፍ ኢኻ። ትፍውስ፣ ትፍውስ፣ ትፍውስ ኣምላኽ ኢኻ። ትፍውስ፣ ትፍውስ፣ ትፍውስ ኣምላኽ ኢኻ። ትረድእ፣ ትረድእ፣ ትረድእ ኣምላኽ ኢኻ። ትረድእ፣ ትረድእ፣ ትረድእ ኣምላኽ ኢኻ። እስከ ዕልልታ ነዚ ጎይታ እዚ። እስከ ድሙቕ ዕልልታ ነዚ ጎይታ እዚ። ነቲ ዘናግፍ ኣምላኽ፣ ነቲ ዝረድእ ኣምላኽ፣ ሃሌሉያ። ነቲ ዘልዕል ኣምላኽ፣ ሃሌሉያ። እስከ ኣእዳውና ክነልዕል ኢና፣ እግዚኣብሔር ይባረክ። ነዚ ህያው ኣምላኽ ክነምልኾ ኢና፣ እግዚኣብሔር ይባረክ። ሃሌሉያ። ምስ ተቐበልክዎ ብስሙ ኣሚነ፣ ውሉድ ኣምላኽ ኮይነ መሰል ረኺበ፣ ኣባ ኣቦ ኢለ ዝጽውዓሉ፣ መንፈሱ ኣብ ልዕለዩ ህያው ገይሩኒ እዩ። ምስ ተቐበልክዎ ብስሙ ኣሚነ፣ ውሉድ ኣምላኽ ኮይነ መሰል ረኺበ፣ ኣባ ኣቦ ኢለ ዝጽውዓሉ፣ መንፈሱ ውሽጠዩ ህያው ገይሩኒ እዩ። ምስ ተቐበልክዎ ብስሙ ኣሚነ፣ ውሉድ ኣምላኽ ኮይነ መሰል ረኺበ፣ ኣባ ኣቦ ኢለ ዝጽውዓሉ፣ መንፈሱ ውሽጠዩ ህያው ገይሩኒ እዩ። ኣሎ ሓይሊ ኣብ ውሽጠይ ዝፍልፍል ዘይዕገት፣ ኣብ ልበይ ንክርስቶስ ካብ ሞት ዘተስኦ ሎሚ እውን ህያው እዩ፣ ይሰርሕ ኣሎ። ሎሚ እውን ህያው እዩ፣ ይሰርሕ ኣሎ። እየ ኣብ ውሽጠይ ዝፍልፍል ዘይዕገት ካብ ልበይ ንክርስቶስ ካብ ሞት ዘተስኦ ሎሚ እውን ህያው እዩ ይሰርሕ ኣሎ። ሎሚ እውን ህያው እዩ ይሰርሕ ኣሎ። ሎሚ እውን ህያው እዩ ይፍውስ ኣሎ። ሎሚ እውን ህያው እዩ ይበጽሕ ኣሎ። ሕጂ እውን ህያው እዩ ይሰርሕ ኣሎ። ኣሎ ሓይሊ ኣብ ውሽጠይ ዝፍልፍል ዘይዕገት ኣብ ልበይ ንክርስቶስ የሱስ ዘተስኦ ሎሚ እውን ህያው እዩ ይሰርሕ ኣሎ። ሎሚ እውን ህያው እዩ ይሰርሕ ኣሎ። ሎሚ እውን ህያው እዩ ይፍውስ ኣሎ። ሎሚ እውን ህያው እዩ ይፍውስ ኣሎ። ሃሌሉያ። እስከ ኣእዳውና ኣልዒልና ሓንሳእ ነዚ ጎይታ እዚ ነቲ ስልጣን ዝሃበና፣ ነቲ ኩሉ ሓይሊ ዝሃበና፣ ነቲ ኩሉ ክእለት ዝሃበና። ሃሌሉያ፣ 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 ሃሌሉያ። ስልጣን ተዋሂበ፣ ስልጣን ተዋሂበ፣ ሓይሊ ጸልማት ዝስዕረሉ፣ መንግስቲ ሰይጣን ዘፍርሰሉ ስልጣን ተዋሂበ። ንርእስኻ እንዳነገርካያ፣ ስልጣን ተዋሂበ፣ ስልጣን ተዋሂበ፣ ሓይሊ ጸልማት ዝስዕረሉ፣ መንግስቲ ሰይጣን ዘፍርሰሉ ስልጣን ተዋሂበ። ካባይ ኣይኮነን እቲ ክእለት ኩሉ፣ ካብቲ ወሃቢ ምንጪ ናይ ኩሉ፣ የሱስ እዩ ሽሙ ንሞት ሰዓሪ፣ ምንም ዘይጨንቆ ኩሉ ኸኣሊ። የሱስ እዩ ሽሙ ንሞት ሰዓሪ፣ ምንም ዘይጨንቆ ዘይተመርማሪ። ካባይ ኣይኮነን እቲ ክእለት ኩሉ፣ ካብቲ ወሃቢ ምንጪ ናይ ኩሉ፣ የሱስ እዩ ሽሙ ንሞት ሰዓሪ፣ ምንም ዘይጨንቆ ኩሉ ኸኣሊ። የሱስ እዩ ሽሙ ንሞት ሰዓሪ፣ ምንም ዘይጨንቆ ኩሉ መርማሪ። እስከ ንመወዳእታ፣ ኣሎ ሓይሊ ኣብ ውሽጠይ ዝፍልፍል ዘይዕገት ኣብ ልበይ ንክርስቶስ ካብ ሞት ዘተስኦ ሎሚ እውን ህያው እዩ ይሰርሕ ኣሎ። ሎሚ እውን ህያው እዩ ይሰርሕ ኣሎ። ሎሚ እውን ህያው እዩ ይሰርሕ ኣሎ። እስከ ክብሪ ሃብዎ ነዚ ጎይታ። ሃሌሉያ። ሃሌሉያ። ኣምላኽና ህያው እዩ። ህያው እዩ። ኣምላኽና ህያው እዩ። ጉባኤና ናይ ህያዋን እዩ፣ ኣምላኽና ኸኣ ህያው እዩ። ኣመስግንዎ ኣሕዋተይ። ዕልልታና ይሰማዕ፣ ምስጋናና ይሰማዕ፣ ይሰማዕ። ኣመስግንዎ። 2 ደቂቃ ዝኸውን ነመስግን ኣሕዋተይ። ሞትና ዝቐየረ፣ ሞትና ዝቐየረ የሱስ፣ ህይወትና ዘመቀረ የሱስ፣ ጣዕሚ ህይወት ዝሃበና የሱስ፣ ህይወት ከነስተማቕሮ ዕድል ዝሃበና የሱስ፣ ኣመስግንዎ፣ ኣመስግንዎ። የሱስ ንሞት ስዒሩ እዩ፣ ኣመስግንዎ። የሱስ ንሕልቅነት ስዒሩ እዩ፣ ኣመስግንዎ፣ ኣመስግንዎ። በልዎ፣ ሃሌሉያ፣ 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 ሃሌሉያ። እስኪ ኣመስግንዎ እስኪ ኣሕዋተይ፣ በዚ ንግሆ እዚ ኣመስግንዎ። ድምፅኹም ይሰማዕ እስኪ፣ ዕልልታኹም ይሰማዕ፣ ዕልልታኹም ይሰማዕ እስኪ፣ ዕልል በሉ። ሃሌሉያ። ሶይ መንፈስ ቅዱስ። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ኩሉ ግዜ። እስኪ በልዎ፣ ህያውነቱ እንዳዘከርና ንእግዚኣብሔር። ኢየሱስ ህያው ኢኻ፣ ሞይትካ ኣይተረፍካን። ኢየሱስ ህያው ኢኻ፣ ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። እስኪ በልዎ። ህያው፣ ህያው፣ ህያው ኩሉ ግዜ። ኣምላኽና ንሱ እዩ። ህያው፣ ህያው፣ ህያው ንዘለኣለም። እስኪ ንነብስኹም ንገርዋ። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። ሞይትካ ኣይተረፍካን። ኢየሱስ ህያው ኢኻ፣ ሞይትካ ኣይተረፍካን። ኢየሱስ ህያው ኢኻ፣ ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። ህያው፣ ህያው፣ ህያው ኩሉ ግዜ። እሰይ፣ ምስጋር ይኹነልና ኣሕዋተይ። ህያው፣ ህያው፣ ምስጋር ይኹነልና። ህያው ከምቲ ሓውና ዕብዮ ዝበለና፣ ንዘለኣለም። ምስጋር ይኹነልና። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። ሞይትካ ኣይተረፍካን። ኢየሱስ ህያው ኢኻ፣ ሞይትካ ኣይተረፍካን። ኢየሱስ ህያው ኢኻ። ነመስግነካ ህያው፣ ኣለና። ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። ህያው፣ ህያው፣ ህያው ኩሉ ግዜ። እሰይ መንፈስ ቅዱስ። ህያው፣ ህያው፣ ህያው ንዘለኣለም። ደስ ይበለና ኣሕዋተይ፣ ነምልኾ ኣምላኽ ህያው እዩ። ህያው እዩ። ብህያውነቱ ኸዓ ይነብር። ህይወት ክጥዕመና፣ ህይወት ከነስተማቕሮ፣ ፋሲጋና ዝኾነ ኢየሱስ፣ በረኸትና ዝኾነ ኢየሱስ፣ ከክንዳና ዝተበጀወ ኢየሱስ ስሙ ይባረኽ። ስሙ ይባረኽ፣ ስሙ ይባረኽ፣ ስሙ ይባረኽ፣ ስሙ ይባረኽ፣ ስሙ ይባረኽ። ሃሌሉያ። ንባርኸካ ኣለና። ስለዚ ንግሆ እዚ ስምካ ነኽብር። ስለ ምድርናን ስለ ህዝብናን እግዚኣብሔር ኣብ ቅድሚ ጸጋ ዙፋንካ ንቐርብ ኣለና። በዚ ንግሆ እዚ ንስኻ ህያው ኢኻ። ኣብ ነገር ምድረይ ህያው ኢኻ። ኣብ ነገር ህዝበይ ህያው ኢኻ። ኣብ ኩነታትና ህያው ኢኻ። ህያው ኢኻ እግዚኣብሔር፣ ህያው ኢኻ። ንምድርና ክትበጽሓ ንጽሊ። ምስጋር ይኹነላ። ዘመን ምብጽሓ ይኹነላ። ይኣኽለኪ ዝበሃለላ ዘመን ይኹነላ። ትንፋስ ክትቅይረላ ንጽሊ። ትንፋስ ክትሰኹዓላ ንጽሊ። ጎይታ ንጽሊ ኣለና እግዚኣብሔር ንምድርናን ንህዝብናን ንሃገርናን ጎይታ ይኣክል ክትብል ትንፋስ ክትሰኹዓሉ ህይወት ክረክብ እግዚኣብሔር በጌታ በኢየሱስ ክርስቶስ ስም ንምድርና ክትበጽሕ፣ ንምድርና ክትዕንግላ፣ ተስፋ ክትህባ እግዚኣብሔር እሙን ኢኻ ንስኻ። እሙን ኢኻ ንምድርና፣ እሙን ኢኻ ንህዝብና። እግዚኣብሔር ኢየሩሳሌም ዝራሕራሕካላ፣ ንምድርና ንኤርትራ ክትርሕርሓላ በዚ ንግሆ እዚ ኣነ ንኣሕዋተይን ኮይንና ንጽሊ ኣለና። ንምድርና ምርሕራሕ ይኹን፣ ንምድርና ምፍታሕ ይኹን፣ ንምድርና ምስጋር ይኹን። እግዚኣብሔር እሙን ኢኻ፣ ነመስግነካ ኣለና። ንሳራ ኸኣ ከምቲ ዝበሎ ገበረላ ተባሂሉ ከም ተጻሕፈ፣ ከምቲ ዝተዛረብካዮ ከምኡ ኸኣ ንምድርና ሰናይ ክትገብረላ፣ ሰላም ክትገብረላ፣ ዕርቂ ክትገብረላ፣ ህይወት ክትሰኹዓላ ጎይታ ንጽሊ ኣለና። ህያው ኢኻ፣ ትኽእል ኢኻ፣ ንባርኸካ ኣለና። ስለ ኩሉ ነገር ስምካ ዝተባረኸ ይኹን። እግዚኣብሔር ዝተባረኸ ይኹን። ከመይ ሓዲርኩም? ከመይ ቀኒኹም? እግዚኣብሔር ዝተባረኸ ይኹን። መዘምራን ጎይታ የሱስ ይባርኽኩም። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ሰሙናዊ መደባት ቅድሚ ምፍላጠይ ጋሻ እንድሕር ኣልዩ ዌልካም ክንብል። ጋሻ እንድሕር ኣልዩ ዳርጋ መብዛሕትና ደቂ ገዛ ኢና። ስለዚ ሰሙናዊ መተንባህታ ክነግር እየ። ረቡዕ ካብ ሰዓት 6 ዝጅምር ናይ ወንጌል ኣገልግሎት ኣሎ እዩ። ስለዚ መጺና ኣብኡ ንሕበር። ከምኡ እውን ቀዳም ካብ ሰዓት 5 እስካብ ሰዓት 8 ናይ ጸሎትን ናይ ቃል ኣምላኽን ግዜ ኣሎ። ሰንበት ከኣ ከም እትርእይዎ ሰለስተ እብረ ኣለና። ንግሆ 9 ዝጅምር፣ 11 ፈረቓን ከምኡ እውን ሰዓት 5 ኣብኡ እንዳተመዝገብና ክንመጽእ ቤተ ክርስቲያን ተተሓሳስብ። ከምኡ እውን ኣብ ዙም ዝካየድ ናይ ጸሎት ግዜ ኣሎ። ካብ ሰዓት 8 ጀሚሩ ኣብ ገዛና ኮፍ ኢልና ክንጽሊ፣ ቃል ኣምላኽ ክንመሃር ዕድል ተኸፊቱልና ኣሎ። ስለዚ ካብ ሰዓት 8 ስጋብ 10 ሶኒ፣ ሶሉስ፣ ሓሙስ ንካፈል። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ብዙሕ መተንባህታ የብለይን። ወለዲ ንዝኾንኩም ብድሕሪት ናይ ስፕሪንግ ቡክሌት ተዳልዩ ኣሎ። ስለዚ ወለዲ ዝኾንና ንደቅና እንዳተኸታተልና ቡክሌት ከኣ ብድሕሪት ኣሎ፣ ነቲ ቡክሌት ንውሰድ። እግዚኣብሔር ዝተመስገነ ይኹን። ከምኡ እውን ዓመታዊ ሪፖርት ናይ ፋይናንሻል ዝመጽእ ዘሎ ሰንበት ክንህብ ኢና። እዚ እውን ክትፈልጡ ነተሓሳስብ። ጎይታ የሱስ ብርኽ የብልኩም። ስለቲ ትህብዎ መባእኩም ዕሽርኩም ብድሕሪት ክትህቡ ትኽእሉ። ከምቲ ልሙድ እውን ኦንላይን ኣለና። ስለዚ በቲ ዝጥዕመኩም ከነገልግለኩም ቅሩባት ኢና። እግዚኣብሔር ይባርኩም። ሕጂ ግን መንፈስና እንዳዳለና ቃል ኣምላኽ እንሰምዓሉ ግዜ እዩ። ንሓውና ቴዲ እንዳተጸባበና፣ ንመንፈስ ቅዱስ እንዳተጸባበና፣ ኢየሱስ ጎይታ እዩ። እግዚኣብሔር ይመስገን። ኢየሱስ ጎይታ፣ ኣሜን። እስኪ ኩላትና ካብ ዘለናዮ ንተስእ እሞ ንጸሊ። ክብሪ ንኣምላኽ ይኹን። እግዚኣብሔር ብቓሉ ክመጻና፣ ነፍሲ ወከፍና ድማ እግዚኣብሔር ከም ዘድልየና፣ ነፍሲ ወከፍና ከምቲ ዝግብኣና እግዚኣብሔር ክዛረበና ልበይ ይኸፍት ኣለኹ። እስኪ ተዛረበኒ ንበሎ። እግዚኣብሔር ብቓልካ ተዛረበኒ። ቃልካ ኣብ ሰማያት ንዘለኣለም ጸኒዑ ዝነብር እዩ። ኣብ ልበይ ድማ ክጸንዕ እግዚኣብሔር በዛ መዓልቲ እዚኣ ናብ ቅድሜኻ መጺአ ኣለኹ እሞ እግዚኣብሔር ተዛረበኒ እስኪ ንበሎ። ሃሌሉያ። ዝዛረብ ኣምላኽ፣ ነፍሲ ወከፍና ኣብ ምንታይ ኩነታት ከም ዘለና ዝፈልጥ ኣምላኽ፣ ነፍሲ ወከፍና ናይ ሕጂ ዝኸውን ንግዚኡ ዝኸውን ቃል ዝህብ ኣምላኽ እግዚኣብሔር ንነፍሲ ወከፍና ክትዛረበና ንጸሊ ኣለና። እግዚኣብሔር ብኽብሪ ንስኻ ተገለጽ ንብለካ ኣለና። እግዚኣብሔር ንነፍሲ ወከፍና ንስኻ ምጻና ንብለካ ኣለና። እግዚኣብሔር ንስኻ እሙን ኣምላኽ ኢኻ እሞ ክብሪ ንዓኻ ነምጽእ ኣለና ጎይታ። ጎይታ በዛ መዓልቲ ድማ ንነፍሲ ወከፍና ንስኻ ምጻና ንብለካ ኣለና። ቃሉ ልኢኹ ፈወሶም፣ ካብ ኩሉ ጉድጓድ ድማ ኣናገፎም ከም ዝብል በኢየሱስ ክርስቶስ ስም እግዚኣብሔር ብቓልካ መጺኻ ካብ ዘለናዮ ነገራት ኩሉ ተውጻና ኣምላኽ ኢኻ እሞ ከተውጻና ቅሩባት ኢና እሞ እግዚኣብሔር በኢየሱስ ክርስቶስ ስም ቃልካ ይፍውስ፣ ቃልካ ይምዕድ፣ ቃልካ ይግስጽ፣ ቃልካ ናብቲ ናትካ ትደልዮ ነገር የምጽእ እሞ እግዚኣብሔር ነፍሲ ወከፍና ንስኻ ተዛረበና ንብለካ ኣለና። ንስኻ ልዕሊ ኩሉ ኮይንካ ኣብዚ ግዛእ ንብለካ ኣለና። ብቓልካ ተዛረብ፣ ብኣይ ሕለፍ እግዚኣብሔር። ትደልዮ ንህዝብኻ ምእንታን ከተብጽሕ እግዚኣብሔር በኢየሱስ ክርስቶስ ስም ክትጥቀመለይ ይጽሊ ኣለኹ። ግዜና ኩሉ ንስኻ ተቆጻጸር ብጎይታ በኢየሱስ ስም ኣሜን። እግዚኣብሔር ይባርክኩም። ከፈሉ። ክብሪ ንኣምላኽ ይኹን። ኢየሱስ ንዘለኣለም ጎይታ እዩ። ክብሪ ንኣምላኽ ይኹን። ንውሕ ዝበለ ምዕራፍ ከንብቤ ድሕሪኡ ናብቲ መልእኽተይ ክኸይድ እየ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እነንብቦ መጽሓፍ ኣብ መልእኽቲ ናብ ሰብ ዕብራውያን ምዕራፍ 11 ዘሎ እዩ። እሱ ብምሉኡ ከነንብቦ ኢና። ክብሪ ንኣምላኽ ይኹን። እታ ሒዘያ ዘለኹ እታ ሓዳሽ ትርጉም እያ እሞ ገለ ክስታይ እንድሕር ኮይንኩም ጀስ ንዓይ ተኸታተሉ። ክብሪ ንኣምላኽ ይኹን። ከምዚ ይብል፣ እምነት ነቲ ብተስፋ እንጽበዮ ነገር ከም እንረኽቦ ዘረጋግጽ፣ ነቲ ዘይረአ ነገር ከኣ ከም ዘሎ ዘረድእ እዩ። ነቶም ናይ ቀደም ሰብ እውን ብእምነቶም እዩ ዝተመስከረሎም። ኩሉ ዓለም ብቓል ኣምላኽ ከም ዝተፈጥረ፣ እቲ ዝረአ ድማ ካብ ዘይረአ ከም ዝተፈጠረ ብእምነት ኢና እነስተውዕሎ። ኣቤል ካብ መስዋእቲ ቃየል ዝበልጽ መስዋእቲ ንኣምላኽ ብእምነት ኣቕረበ። ኣምላኽ ንመብኡ ብጽቡቕ ምስ ተቐበሎ ኸኣ፣ ጻድቕ ሰብ ከም ዝኾነ ብእምነት መስከረሉ። መይቱ ከሎ ገና ብእምነቱ ገይሩ ይዛረብ ኣሎ። ሄኖክ ስለ ዝኣመነ ንሰማይ ደኣ ተወስደ እምበር ኣይሞተን። ኣምላኽ ንሰማይ ስለ ዝወሰዶ ኸኣ ኣይተረኽበን። ከመይ ቅድሚ ምውሳዱ ብኡ ከም ዝተሓጎሰ ኣምላኽ መስኪሩሉ እዩ። ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ። እቲ ናብ ኣምላኽ ክመጽእ ከሎ ኣምላኽ ከም ዘሎ፣ ነቶም ዝደልይዎ ከኣ ዓስቢ ከም ዝህቦም ክኣምን ይግብኦ እዩ። ኖህ ብዛዕባ እቲ ገና ዘይተረእየ ነገራት እግዚኣብሔር ምስ ገለጸሉ፣ ብፍርሃት እግዚኣብሔር ተደሪኹ ስድርኡ እተድሕነላ መርከብ ብእምነት ሰርሐ። በዚ ኸኣ ንዓለም ኮነና። ነታ ብእምነት እተረኽበት ጽድቂ ኸኣ ወረሳ። ኣብርሃም ምስ ተጸውዐ ብእምነት ተኣዘዘ። ናበይ ከም ዝኸይድ ከይፈለጠ እውን ናብቲ ርስቲ ክቕበለሉ ዝነበሮ ሃገር ከደ። ነቲ ኣምላኽ ዝሃናጽያን ዝሰራሕያን መሰረት ዘለዋ ከተማ ይጽበ ስለ ዝነበረ ድማ ብእምነት ኣብታ ምድሪ ተስፋ ከም ኣብ ምድሪ ጓና ኮይኑ ተቐመጠ። ከምቶም ናይዛ ተስፋ እዚኣ መዋርስቱ ዝኾኑ ይስሐቅን ያዕቆብን ከኣ ኣብ ድንኳን ይነብር ነበረ። ሳራ እውን ግዜኣ እኳ ሓሊፉ እንተነበረ፣ ነቲ ተስፋ ሂብዋ ዝነበረ እግዚኣብሔር ስለ ዝኣመነቶ፣ ክትጠንስ ብእምነት ሓይሊ ረኸበት። ስለዚ እውን ካብ ሓደ ከም ምዉት ዝነበረ ሰብ፣ ከም ከዋኽብቲ ሰማይ ብዙሓትን ከም ኣብ ገምገም ባሕሪ ዘሎ ሑጻ ክቑጸሩ ዘይክእሉን ተወልዱ። እዚኣቶም ኩላቶም ኣብ እምነቶም ጸኒዖም ሞቱ። ነተን እግዚኣብሔር ዘተስፈዋ ነገራት እውን ኣይረኸብዎን፣ ግናኸ ብርሑቕ ሪኦም ብሓጎስ ተቐበልወን። ኣብዛ ምድሪ እዚኣ ኣጋይሽን ስደተኛታትን ኢና እናበሉ ኸዓ ሓለፉ። እዞም ከምዚ ዝበሉ ሰባት ንዖም እትኸውን ሃገር ይጽበዩ ከም ዘለዉ የርእዩ ኣለዉ። ነታ ሓዲጎማ ዝወጹ ሃገር ይሓስቡ ነይሮም እንተዝኾኑስ ክምለሱ ዕድል ነይርዎም። ሕጂ ግና እታ ሰማያዊት ዝኾነት ዝበለጸት ሃገር እዮም ዝናፍቑ ዘለዉ። ኣምላኽ ከተማ ስለ ዘዳለወሎም ድማ ኣምላኾም ተባሂሉ ክስመ ኣየሕፍሮምን እዩ። ኣብርሃም ምስ ተፈተነ ብእምነት ንይስሐቅ ሰውኦ። ሽሕ እኳ ተስፋ ተቐቢሉ እንተነበረ፣ ከምኡውን ብይስሐቅ ዘርኢ ክስመየልካ እዩ ተባሂልዎ እንተነበረ፣ ነቲ ሓደ ወዱ ወፈዮ። ኣምላክ ካብ ምዉታት ከተንስኦ ከም ዝኽእል ኣሚኑ፣ ካብ ሞት ከም ዝተንስአ ገይሩ ንይስሐቅ መሊሱ ረኸቦ። ይስሐቅ ንያዕቆብን ንኤሳውን ብዛዕባ እቲ ክመጽእ ዘለዎ ብእምነት ባረኾ። ያዕቆብ ክመውት ከሎ ንደቂ ዮሴፍ ንነፍሲ ወከፎም ብእምነት መረቖም። ኣብ ጫፍ በትሩ ተመርኪዙ ኸኣ ንኣምላኽ ሰገደ። ዮሴፍ ኣብ ኣጋ ሞቱ ደቂ እስራኤል ካብ ግብጺ ከም ዝወጹ ብእምነት ዘከረ። ብዛዕባ ኣስከሬኑ ትእዛዝ ሃበ። ሙሴ ምስ ተወልደ፣ ወለዱ ጽቡቕ ህጻን ምዃኑ ርእዮም፣ ኣዋጅ እቲ ንጉስ ከይፈርሁ ብእምነት ን3 ወርሒ ሓብእዎ። ሙሴ ምስ ዓበየ፣ ወዲ ጓል ፈርዖን ከይበሃል ብእምነት ኣበየ። ንግዚኡ ብሓጢኣት ባህ ካብ ዝብሎስ፣ ምስ ህዝቢ ኣምላክ መኸራ ክጸግብ ሓረየ። ናብቲ ዓስቢ ኣማዕድዩ ስለ ዝጠመተ ኸኣ፣ ካብቲ ሃብቲ ግብጽስ ምስቲ መሲሕ ውርደት ምቕባል ብዙሕ ሃብቲ ገይሩ ቆጸሮ። ነቲ ዘይረአ ስለ ዝረኣየ ጸንዐ። ንኹራ ንጉስ ከይፈርሀ ድማ ብእምነት ንግብጺ ሓደጋ። እቲ በኹሪ ዝቐዝፍ ዝነበረ መልኣኽ ሞት ምእንቲ ከይቀርቦ ብእምነት ናይ ፋሲካ ምንጻግ ደምን ስርዓትን ገበረ። ደቂ እስራኤል ንባሕሪ ኤርትራ ከም ንቑጽ ንምድሪ ገይሮም ብእምነት ተሳገርዋ። ግብጻውያን ግና ከምኡ ክገብሩ ምስ ፈተኑ ተዋሒጦም ተረፉ። ቀጽሪ ያሪኮ ሸውዓተ መዓልቲ ምስ ዘርዋ ብእምነት ወደቐ። ረሃብ እታ ኣመንዝራ ብእምነት ነቶም ሰለይቲ ብሰላም ስለ ዝተቐበለቶም ምስቶም ዘይእዙዛት ኣይጠፍአትን። እንታይ እሞ ክብለኩም እየ? ብዛዕባ እነ ጊድዮን፣ እነ ባራቅ፣ እነ ሳምሶም፣ እነ ዮፍታሄ፣ እነ ዳዊት፣ እነ ሳሙኤል፣ ከምኡውን ብዛዕባ ነቢያት ከየዘንትወልኩም ግዜ የብለይን። ንሳቶም ብእምነት መንግስታት ሰዓሩ፣ ብቕንዕና መርሑ፣ ነቲ እግዚኣብሔር ኣተስፊዎም ዝነበረ ረኸቡ። ኣፍ ኣናብስ ዓጸዉ፣ ዝባላዕ ሓዊ ኣጥፍኡ፣ ካብ ሰይፍ ስሕለት ደሓኑ። ኣብ ድኻም በርትዑ፣ ኣብ ውግእ ሓየሉ፣ ሰራዊት ጸላእቲ ሰዓሩ፣ ኣንስቲ ምዉታትን ካብ ሞት ተንሲኦም ከም ብሓድሽ ተቐበልዎም። ካልኦት ግና ዝበልጽ ትንሳኤ ምእንቲ ክረኽቡ ምሕረት ኣይንደልን ኢሎም ተሰቅዮም ሞቱ። ገሊኣቶም ግና ብላግጽን ብመግረፍትን፣ ኣብ ልዕሊ እዚ እውን ብመውቅሕን ብማእሰርትን ተሰቀዩ። ብዳርባ እምኒ ተቐትሉ፣ ብመጋዝ ተቖርጹ፣ ተሰይፎም ሞቱ። ኣጎዛ ኣባጊዕን ዲኖ ኣጣልን ተኸዲኖም ዘሩ። ሰኣኑ፣ ጸበቦም፣ ሓሳረ መከራ ጸገቡ። ዓለም ንዓታቶም ዘይትበቅዕ ስለ ዝኾነት፣ ኣብ ምድረ በዳ፣ ኣብ እምባታትን ኣብ በዓትታትን ኣብ ጉድጓድን ምድርን ኮለል በሉ። ኣምላኽ ብዛዕባና ዝሓይሽ ስለ ዝሓረየ፣ ብዘይካና ናብ ፍጻሜ ምእንቲ ከይበጽሑስ፣ እዚኣቶም ኩላቶም ብእምነት እንኳ ተመስኪሩሎም እንተኾነ፣ ነታ ተስፋ ኣይረኸብዋን ይብል። ክብሪ ንኣምላኽ ይኹን። ኢየሱስ ንዘላለም ጎይታ እዩ። ኣሜን። ክብሪ ኩሉ ንኣምላኽና ይኹን። ሎሚ እንታይ ሜሴጅ ሒዘ መጽየ ዘለኹ እንድሕር ኢልና፣ እንነብረላ እምነት ወይ ድማ እምነት ንምንባር፣ ኢየሱስ ክርስቶስ ጎይታ እዩ። እምነት ንምንባር ወይ ድማ እንነብረላ እምነት፣ እግዚኣብሔር ይመስገን። እዞም ሰባት እዚኣቶም ክንርእዮም ከለና ብጣዕሚ ዘገርሙ ሰባት እዮም። ብእምነቶም ድማ እግዚኣብሔር ሓደ ምዕራፍ ጽሒፉሎም። እዞም ሰባት እንታይ እዮም ገይሮም እንድሕር ኢልና፣ ኣብኡ ከም ዝተጠቕሰ ብጣዕሚ ዘገርም ነገር እዩ። ሰለስተ ነገር ኮይኑ፣ እቶም ካልኦት ብእምነት ሲ እንታይ ገበሩ? እቲ ዘይከውን፣ ዘይከኣል፣ ዘይመስል ነገር፣ ሳራ እንድሕር ርኢናያ ሲ፣ ምስ ኣረገት፣ 90 ዓመት ምስ ገበረት ሲ፣ እንታይ ኮይና ይብል? ክትጠንስ ከም ትኽእል ሲ ብእምነት ሓይሊ ረኸበት ይብለና። ዘይከኣል፣ ብሳይንስ ዘይከኣል ዝብሎ፣ ነቲ ብሰብ ዘይከኣል ግና ብእግዚኣብሔር ከም ዝከኣል ኣርእዮም ኣብ ህይወቶም ዝሓለፉ ሰባት ኣለዉ። ካልኦት ድማ እንታይ ኮይኖም ዝሓለፉ ኣለዉ? ናይ እምነት ጀጋኑ ተባሂሎም፣ ዓለም ንዓኣቶም ዘይትበቅዕ ኮይና ሲ፣ ዓለም ንዓኣቶም ክነብሩ ከለዉ ረእዩማ ሲ፣ ዓለም ንዓኣቶም ዘይትበቅዕ ኮይና እንታይ ይጽበዩ ስለ ዝነበረ፣ እታ ሰማያዊ ተስፋ ይጽበዩ ስለ ዝነበረስ፣ እንታይ ኮይኖም? በቃ ኣይንደልን ኢና ኢሎም ሲ፣ እንታይ ኮይኖም? ኣብ ቅድሚ ነገስታት፣ ኣብ ቅድሚ ሹማምንቲ ሲ እንታይ ክገብሩ? ክስየፉ፣ ህይወቶም ንእምነቶም ኣሕሊፎም ንምሃብ ሲ፣ እንታይ ኣይበሉን? ስግጥ ኣይበሉን። እቶም ካልኦት ድማ እንድሕር ርኢናዮም፣ በዓል ዳንኤል፣ በዓል ሲድራቅ፣ ሚሳቅ፣ ኣብዴነጎ ሲ እንታይ ኮይኖም እንድሕር ኢልና፣ በቃ እምነቶም ኣርእዮም፣ ደሓር ኣብቲ ንጉስ ምስ ቀረቡ፣ ዋላ እንተጠፋእና ንጥፋእ፣ ነቲ ዘቖምካዮ ምስሊ ግና እንታይ ንገብርን? ኣይንሰግድን እንዳበሉ እንታይ ኮይኖም? በቃ ምስ ኣተው ግና እግዚኣብሔር እሙን ስለ ዝነበረ እንታይ ገበሮም? ካብቲ ዝነበርዎ ነገር ኣውፅኦም ይብል። ክብሪ ንኣምላኽ ይኹን። እዞም ሰባት እንታይ እዮም ኮይኖም እንድሕር ኢልና፣ ናይ እምነት ናብራ እዮም ነይሮም። ክብሪ ንኣምላኽ ይኹን። ኢየሱስ ንዘላለም ጎይታ እዩ። ተስፋዬ ጋቢሶ ዝዘመራ መዝሙር ብጣዕሚ ደስ ትብለና ኣላ። ከምድሪ በላይ ቢሆን ከሰማያት በታች መግባት መውጣታችን ዘወትር ተመልካች እንደ ኢየሱስ ያለ ማንን አገኛችሁ? የህይወት ዋስትና ጌታ ሚሆናችሁ። በእምነት ኖራለሁ ጌታዬን አውቃለሁ የኔን ጽኑ አምባ ተተግኜዋለሁ ወጀቡን ሳልፈራ ታምኜ እረታለሁ የክብር ሽልማቴን ከእጁ እረከባለሁ። በእምነት ኖራለሁ ጌታዬን አውቃለሁ ይህንን ጽኑ አምባ ተተግኜዋለሁ ወጀቡን ሳልፈራ ታምኜ እረታለሁ የክብር ሽልማቴን ከእጁ እረከባለሁ። ከምድርም በላይ ቢሆን ከሰማያት በታች መግባት መውጣታችን ዘወትር ተመልካች እንደ ኢየሱስ ያለ ማንን አገኛችሁ? የህይወት ዋስትና ጌታ ሚሆናችሁ። በእምነት ኖራለሁ ጌታዬን አውቃለሁ ይህንን ጽኑ አምባ ተጠግቼዋለሁ ወጀቡን ሳልፈራ ታምኜ እረታለሁ የክብር ሽልማቴን ከእጁ እረከባለሁ። ክብር ንኣምላኽ ይኹን። ኢየሱስ ንዘላለም ጎይታ እዩ። ስለዚ እንነብረላ እምነት፣ እንነብረላ እምነት ወይ ድማ ንምንባር እምነት። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ክርስትና ቅድሚ ምጅማሩ ቅድሚ 600 ዓመት ነቢይ እምባቆም ከምዚ ኢሉ፣ ኣብ እምባቆም 2:4 እንታይ ኢሉ? ጻድቅ ግና ብእምነት ይነብር ኢሉ። ክብሪ ንኣምላኽ ይኹን። ጻድቅ ናብርኡ ብምንታይ ኢሉ? ብእምነት እዩ። ብምንታይ? ብእምነት እዩ ጻድቅ ዝነብር። ክብሪ ንኣምላኽ ይኹን። ጻድቅ እምነት ናይ ክርስትና መሰረት መን እዩ እንድሕር ኢልና? ኢየሱስ እዩ። ክብሪ ንኣምላኽ ይኹን። ስለዚ ሓድሽ ኪዳን ክዛረብ ከሎ ኣብ ሮሜ 1:17 ከምዚ ኢሉ፣ ከምቲ ጽሑፍ ጻድቅ ግና ብእምነት እዩ ዝነብር ኢሉ። ከምቲ ጽሑፍ እዩ። ጻድቅ ብኸመይ ዝነብር? ከምቲ ጽሑፍ። ከምቲ ዝተባህለ ብዝተፈላለየ ነገራት ዝተነግሮ ዘይኮነስ ከምቲ ጽሑፍ እዩ። ጻድቅ ብእምነቱ ከመይ? ከምቲ ጽሑፍ ብእምነት ብህይወት ይነብር ይብል። ኢየሱስ ጎይታ እዩ። ከመይ? ከምቲ ጽሑፍ። ኢየሱስ ጎይታ እዩ። ስለዚ ኣብ ገላትያ 3:11 ድማ እንታይ ኢሉ ጳውሎስ? ግናኸ እቲ ጻድቅ ብእምነት ህያው ኮይኑ ክነብር እዩ እሞ ይብል። ሕጂ እዚ ናይ እምነት መሰረት እምባቆም ቅድሚ 600 ዓመት እንታይ ገይሩ? ተነቢዩ። ድሓር ድማ ንሕና ኣብዚ ዘለና ካብ ክርስቶስ ንድሓር ዘለና ኩላትና ናብራና ምኻድና ምውፃእና ብምንታይ ክኸውን? ብእምነት ምእንታን ክኸውን እዩ። እንታይ ዝገብር? ዝዛረበና። ስለዚ ናብራ ናይ እምነት ኣሎ ማለት እዩ። ክብሪ ንኣምላኽ ይኹን። ከምዚ ሰብ፣ እቲ ፍጥረታዊ ሰብ እንታይ ይገብር? ብሓሙሽተ ናይ ስምዒት ሕዋሳቱ እንታይ ይገብር? ይንቀሳቐስ። ከምኡ ድማ እቲ መንፈሳዊ ሰብ እንታይ ትበሃል? ይውስኸላ ማለት እዩ። እምነት ትበሃል ኣላ ማለት እዩ። ብእምነት እዩ እቲ መንፈሳዊ ሰብ፣ እቲ ንጎይታ ዝኣመነ እንታይ ዝገብር? ዝመላለስ። ክብሪ ንኣምላኽ ይኹን። ስለዚ መበገሲ ናይ ህይወትና እንታይ እንድሕር ኢልና? ክርስቶስ ብምእማን። ክብሪ ንኣምላኽ ይኹን። ክዛረብ ከሎ ኣብ ዮሃንስ ወንጌል ህይወት ኣብኡ ነበረት፣ እታ ህይወት ድማ ብርሃን ሰብ ነበረት ይብል። እንታይ ነበረት? ህይወት ኣብኡ ነበረት። ኣብ መን? ኣብ ክርስቶስ። እታ ህይወት ድማ ናይ መን ብርሃን እያ? ናይ ሰብ ብርሃን እያ። ኢየሱስ ጎይታ እዩ። ህይወት ኣብኡ ነበረት፣ እታ ህይወት ድማ ብርሃን ሰብ ነበረት። ነዛ ብርሃን እዚኣ ምስ ተቐበልናያ ናይ ዘላለም ህይወት እንታይ? ወረስቲ ንኸውን። ወይ ድማ ወዲ ዘለዎ ህይወት ኣለዎ። ወዲ ኣምላኽ ዘይብሉ ቁጥዓ ኣምላኽ ኣብኡ ይኸውን እምበር ንህይወት ኣይክሪኣን ይብል። ሕጂ እቲ ክስታይ እንታይ እንድሕር ኢልና፣ ብእምነት ዝኾነ ንክርስቶስ የሱስ ብምቕባልና ናይ ዘለኣለም ህይወት ንረክብ። እቲ ብኣይ ዝኣመነ ናይ ዘለኣለም ህይወት ከም ዘላቶ ብሓቂ ብሓቂ እብለኩም ኣለኹ ኢሉሲ የሱስ ይዛረቦ። ብመን ዝኣመነ? ብክርስቶስ የሱስ ዝኣመነ ህይወት። እዛ ህይወት እያ እንታይ ክንነብራ ዘለና ማለት እዩ። እዛ ህይወት እያ ናብራና ክትከውን ዘለዋ። ብመን ዝመጸት? ብክርስቶስ የሱስ። ኣብ መስቀል ቀራንዮ ዝሞተ፣ ንሕና በደለኛታት፣ ሓጢኣተኛታት፣ ገና ንኣምላኽ ዘይነሕጉስ ኮለናሲ ክርስቶስ ኣብ ክንዳና መይቱ እሞ ይብል። ክብሪ ንኣምላኽ ይኹን። ምስ ሞተ እንታይ ገይሩ እንድሕር ኢልና፣ ህይወት ሂቡና። ህይወት ምስ ተረፉ ሂቡና። ክብሪ ንኣምላኽ ይኹን። ስለዚ ሃዋርያ ጳውሎስ ከምዚ ይብል ንሰብ ፊልጲ ክዛረቦም ከሎ ምዕራፍ 2 ካብ 12 13 እንታይ ኢሉ? ደጊም ኣቱም ፍቑራተይ፣ እቲ ምእንቲ ጽቡቕ ፍቓዱ ኢሉ ኣባኻትኩም ድሌትን ግብርን ዝገብርሲ ኣምላኽ እሞ፣ ከየለኹ ግዳ እቲ ዝበዝሕ እምበር ከለኹ ጥራይ ዘይኮነስ፣ ከምቲ ኩሉ ሳዕ እንዳተኣዘዝኩም ብፍርሃትን ብራዕድን ምድሓንኩም ፈጽሙ ኢሉ። ሕጂ እታ ምድሓንኩም ፈጽሙ ክብል ከሎ እንታይ ማለት እዩ? ህይወት ንበሩ እዩ። ምድሓን ብክርስቶስ የሱስ ምስ ኣመና እንታይ ኮይንና ኢና? ምድሓን ረኺብና ኢና። ግን እቲ ግበሩ ክብል ከሎ ወይ ድማ ፈጽሙ ክብል ከሎ ግብርን ድሌትን ዝገብር ግን መን ኢሉ? ኣምላኽ እዩ። ድሌትን ግብርን ዘቐመጠ መን እዩ? ኣምላኽ እዩ። እቲ ክንገብር ዘኽእለና ኣምላኽ እዩ። ስለዚ ስፒሪቹዋል ኤክሰርሳይዝ ወይ ድማ ስፒሪቹዋል ነገራት ግበሩ ክብል ስለ ዝደለየ ክብሪ ንኣምላኽ ይኹን። ስለዚ ድሕነት ብጻዕሪ እንረኽቦ ዘይኮነስ ብኸምኡ ዝተዋህበና እዩ። ጽዒርና ዘምጻናዮ ዘይኮነስ ክርስቶስ የሱስ ብነጻ ዝሃበና እዩ። ግን ምስ ተዋህብና ግና ክቡር ዝኾነ ህያብ እዩ። ስለዚ እንታይ ህይወት ምስ ተረፉ ሂቡና። እዚ ዝሃበና ነገር ግና ብህይወት ምእንታን ክንነብር፣ ብህይወት ምእንታን ምስኡ ክንጓዓዝ ግና እንታይ ሓይልን ድሌትን ሓይልን ዝህብ መን እዩ? እግዚኣብሔር ይብለና። ክብሪ ንኣምላኽ ይኹን። ስለዚ መንፈሳዊ ነገር እንገብር ወይ ድማ cultivate your spiritual life ይብል። እንታይ ንገብሮ? ካልቲቬት ንገብሮ። እንታይ ንገብሮ? በቃ ኩሉ ግዜ ንኹስኩሶ። እንታይ ንገብሮ? ኩሉ ግዜ ናይ ኣምላኽ ነገር ነስትዮ። እንታይ ንገብሮ? ኩሉ ግዜ ካብቲ ብኣምላኽ ዘጠምተና፣ ካብቲ ናብ ኣምላኽ ዘሰጉመና ነገራት፣ ዝኽልክል ነገራት እንታይ ንገብሮ? ንኣልየሉ። ከምዚ ሓረስታይ እንታይ ዝገብር? ንግራቱሲ እንታይ ይገብራ? ይኹስኩሳ፣ ይከናኸና፣ ደሓር ኣብ መጨረሻ እንታይ ትገብር? ፍረ ትህብ፣ ጽቡቕ ፍረ ተምጽእ። ከምኡ ድማ cultivate your እንታይ ይብል? Cultivate your spiritual life ወይ ድማ እቲ መንፈሳዊ ጥዕናኹም፣ እቲ መንፈሳዊ ህይወትኩም እንታይ ግበርዎ? ተኸናኸንዎ ክብል ስለ ዝደለየ እምበር ድሕነት ሓንሳብ ብመን መጺኡ? ብክርስቶስ መጺኡ። ኢየሱስ ንዘላለም ጎይታ እዩ። ስለዚ ብክርስቶስ ምስ ኣመንና፣ ሓደሽቲ ፍጥረት ምስ ኮንና፣ እንታይ ዝብል እንድሕር ኢልና፣ ናይዞም ናይ እምነት ሰባት ክንሪኦም ከለና፣ እዞም ናይ እምነት ሰባት ክዛረብ ከሎ እንታይ ኢሉ? ብዘይ እምነት ግና ንኣምላክ ከስምርዎ ኣይከኣልን እሞ፣ እቲ ናብ ኣምላክ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ድማ እንታይ ከም ዝገብር፣ ዓስቢ ከም ዝህቦም ክኣምን ይግብኦ እዩ። በቃ እንታይ ኣቐሚጡ? ነቶም ዝደልይዎ፣ ነቶም ሃረር ዝብልዎ፣ ነቶም ደድሕሪኡ ዝኸዱ፣ ነቶም ንዕኡ ዝናፍቑ እንታይ ይገብር? ዓስቢ ይህብ እዩ። ግን እንታይ ግበሩ? ብእምነት፣ ብዘይ እምነት ግና ንኣምላክ ከነስምሮ ኣይንኽእልን ኢና። እነስምሮ ንኣምላኽ ብምንታይ ኢሉ? ብእምነት ኢኹም ንኣምላኽ ተስምርዎ። ስለዚ ናይ እምነት ናብራ ንበሩ እዩ ዝብል። ክብሪ ንኣምላኽ ይኹን። ኣብ ሮሜ 10:17 እንታይ ኢሉ? እምበኣርሲ እምነት ካብ ምስማዕ እያ፣ ምስማዕ ድማ ካበይ እዩ? ካብ ቃል ክርስቶስ እዩ። ካብ ካልእ ዝመጽእ ነገር የሎን። እቲ ትኽክለኛ ምስማዕ ካበይ እዩ ዝመጽእ? ካብ ቃሉ እዩ ዝመጽእ። እቲ ትኽክለኛ ናብራ ክኸውን እንድሕር ኮይኑ ካብ መን እዩ? ካብ ቃሉ እዩ። ካብ ቃሉ ወጻኢ ንዝኾነ ነገራት ግና እንታይ ኣይኮነን? ምንም ኣይኮነን ማለት እዩ። ስለዚ እምነት ካብ ምስማዕ እዩ፣ ምስማዕ ካብ ቃል ክርስቶስ እዩ። እምነት ድማ ንኻልእ ማለት እዩ። ንኻልእ ክትኣምን እንድሕር ኮይንካ ድማ ካብ ምስማዕ እዩ እሱ። ሕጂ ነቲ ትሰምዖ ኢኻ እንታይ ካብ ኣምላኽ ድዩ ቸክ ክንገብር ዘለና ወይ ባይብል ይድግፎ ድዩ? ባይብል ይዛረበሉ ድዩ? መጽሓፍ ቅዱስ ብዛዕባኡ ይብል ድዩ? ዝብል ነገራት ክንፈልጥ ክንክእል ኣለና ማለት እዩ። ዕብራውያን 11:4 ክዛረብ ከሎ፣ ዕብራውያን መጽሓፍ ካብ 4 ጀሚሩ እንድሕር ርኢናዮስ እቲ ዓንተቦ ዘንበብኩልኩም ማለት እዩ። እዚኣቶም ሰባት ብጣዕሚ ዘገርሙ እዮም፣ ግን ናብርኦም፣ እቲ ዕለታዊ ነገራቶም ብምንታይ ዝኾነ እዩ ነይሩ? ብእምነት እዮም ዝኸዱ ነይሮም። እንድሕር ርኢናዮ፣ ኣቤል ካብ መስዋእቲ ቃየል እንታይ ዝገብር? ዝበልጽ መስዋእቲ ንኣምላኽ እንታይ ገይሩ? ብእምነት ኣቕረበ እዩ ዝብል። በቃ፣ እቲ ሳክሪፋይስ፣ እቲ መስዋእቲ ከቕርብ ከሎ ብምንታይ ኣቕሪቡ? ብእምነት ኣቕረበ ይብል። ክብሪ ንኣምላኽ ይኹን። ሄኖክ ድማ ቅድሚ ምግዓዙ ንኣምላኽ ከም ዘስመረ። ሄኖክ ቅድሚ ምግዓዙ እግዚኣብሔር ኣግዒዝዎ እሞ ኣይተረኽበን ቅድሚ ምባሉሲ ንኣምላኽ እንታይ ገይርዎ? ኣሐጒስዎ ይብል፣ ኣስሚርዎ ይብል። እንደገና ኣብርሃም እንድሕር ርኢናዮ፣ ብእምነት ተኣዘዘ፣ ናበይ ከም ዝኸይድ ከይፈለጠ ድማ እንታይ ገበረ ይብል? ወፀ ይብለና። እንታይ ከይገበረ? ናበይ ከም ዝኸይድ ውፃእ ምስ በሎሲ፣ ናበይ ዝኸይድ፣ እንታይ ኣድራሻ፣ GPS ኣየናይ ከእቱ፣ ገለገለ ኣይበለን። እንታይ ገይሩ? በቃ ውፃእ ምስ ተባህለ፣ ናበይ ከም ዝኸይድ ከይፈለጠ፣ ንእግዚኣብሔር ኣሚኑ ግና እንታይ ኮይኑ? ወፂኡ። ክብሪ ንኣምላኽ ይኹን። ንኣምላኽ ኣሚኑ ወፂኡ፣ ናበይ ከም ዝኸደም ከይፈለጠ እዩ፣ ብእምነት ግና ተኣዘዘ ይብለና። ክብሪ ንኣምላኽ ይኹን። ኣብ ምድሪ ጓና ነዛ ተስፋ እዚኣ መዋርስቱ ይስሐቅን ያዕቆብን ኣብ ድንኳን ይነብር ነበረ። ብእምነት እንታይ ስለ ዝጽበ ይብል? ካልእ ዝሓሸ ነገር ይጽበ ስለ ዝነበረ ይብል። ክብሪ ንኣምላኽ ይኹን። ሳራ ዕድሜኣ ዋላ እንተሓለፈ ነቲ ተስፋ ዝሃባ እሙን ገይራ ስለ ዝረኣየቶ ዘርኢ ንምትካል ብእምነት ሓይሊ ረኸበት ይብለና። ክብሪ ንኣምላኽ ይኹን። ስለዚ እንታይ እዩ ዘድሊ እንድሕር ኢልናስ፣ ኣብዚ ብእምነት ምንባር ወይ ድማ ብእምነት ምምልላስ ንዝብል ነገራት እንታይ እዩ እቲ ቀንዲ ክስታይ እንድሕር ኢልና፣ ንክርስቶስ እናመሰልካ ምንባር። ሞዴል ናትና መን እዩ? ክርስቶስ እዩ። ሞዴል ናትና ማንም ሰብ ኣይኮነን። ሞዴል ናትና ወይ ድማ እቲ መዐቀኒ ናትና መን እዩ እንድሕር ኢልና፣ ኢየሱስ ክርስቶስ እቲ ጻድቕ። ኣሜን። ኢየሱስ ክርስቶስ፣ እንኮ ኢየሱስ ክርስቶስ ጥራይ። ጠመተና፣ ነገራትና ኩሉ ናብ መን ኢና ክንገብሮ ዝግባኣና? ናብ ኢየሱስ ክርስቶስ። ክብሪ ንኣምላኽ ይኹን። ኢየሱስ ንዘላለም ጎይታ እዩ። ስለዚ ሰዓብቲ ኢየሱስ ክርስቶስ ኩላቶም ንክርስቶስ እናመሰሉ ክነብሩ ሓድሽ ኪዳን ይምህረና። ክብሪ ንኣምላኽ ይኹን። ሓድሽ ኪዳን ጳውሎስ ክዛረብ ከሎ እንታይ ኢሉ? ከምቲ ኣነ ንክርስቶስ ዝመስል ዘለኹ ንስኻትኩም ድማ እንታይ ግበሩ? ንዓይ ምሰሉ እንዳበለ ይዛረቦም። ጳውሎስ ንመን እዩ ዝመስል ነይሩ? ንየሱስ ክርስቶስ ይመስል ነይሩ። ርግጽ ከምኡ ከም ዝኾነስ በቃ የርኢ ስለ ዝነበረ፣ ህይወቱ ይምስክር ስለ ዝነበረ፣ ኩሉ ኣካይዱ ከምኡ ከም ዝኾነ እቶም ሰማዕቱም ይኣምኑ ስለ ዝነበሩ እንታይ ኮይኑ? ኣነ ንክርስቶስ ኣካይዳይ ኩሉ ንክርስቶስ ከም ዝመስል፣ ከምዚ ኣነ ንክርስቶስ ዝመስሎ ዘለኹ ንስኻትኩም ንዓይ ምሰሉ ኢሉ። ደሓር ኣብ ፊልጲ 3:17 ክዛረብ ከሎ፣ ኣሕዋተየ ንዓይ ምሰሉ፣ ከምቲ ንሕና ኣርኣያ ዝኾንናልኩም፣ ኣብቶም ከምኡ ኢሎም ዝመላለሱ ድማ ኣስተብህሉ ኢሉ። እንታይ? ከመይ ኢሎም ዝመላለሱ? ከምቲ ኣነ ንክርስቶስ እንዳመሰልኩ ዝኸይድ እሞ ከምኡ ድማ ዝኾንኩ፣ ካልኦት ድማ ከምኡ ኣለዉ ኢሉ። ንዓቶም ድማ ኣስተብህሉሎም። ናታቶም መገዲ እንታይ ግበሩ? ንመን ስለ ዝመስሉ? ንክርስቶስ። ኢየሱስ ጎይታ እዩ። ኣሜን። ስለዚ ንክርስቶስ እናመሰልና ምንባር፣ ንክርስቶስ እናመሰልና ምኻድ፣ ክብሪ ንኣምላኽ ይኹን። ስለዚ ክንጸሞ ዘለና ነገር እንታይ እንድሕር ኢልናሲ፣ ምምሳል ንክርስቶስ። ክብሪ ንኣምላኽ ይኹን። መስል ድየ ኣለኹ? ከመይ ዘለኹ? ኣካይዳይ ከመይ እዩ? ከመይ እቲ ነገራተይ ኩሉ እንታይ እንዳበልናሲ፣ ንርእስና እንዳመዘና ንክርስቶስ እንዳመሰልና ክንከይድ መጽሓፍ ቅዱስ ይምህረና። ክብሪ ንኣምላኽ ይኹን። ስለዚ ንማንም ኣይኮንናን ክስታይ ንገብር። መዐቀኒና፣ ክርስትና መዐቀኒኡ ማንም ኣይኮነን። ኣብዚ ኣብ መንጎና ዝኾነ ሰብ ብዝኾነ ነገር ተታሒዙ መዐቀኒ ናይ ክርስትና ክኸውን ኣይክእልን እዩ። ኣካይዱ ጽቡቕ እንተዘይኮነ፣ ኣመላልሱ ጽቡቕ እንተዘይኮነ፣ ተግባራቱ ጽቡቕ እንተዘይኮነ፣ ንዑ ኣይኮንናን ንሕና ንርኢ። ንመን ኢና ንርኢ? ክርስቶስ፣ እቲ ጻድቕ፣ ምእንቲ ጽድቂ ኢሉ ኣብ መስቀል ቀራንዮ ዝሞተ፣ ጠመተና ኩሉ ናብኡ ክንገብር ጥራይ እዩ መጽሓፍ ቅዱስ ዝምህረና። ሞዴል ንገብሮ መን እዩ? ኢየሱስ። ኣሜን። ክብሪ ንኣምላኽ ይኹን። ኢየሱስ ንዘላለም ጎይታ እዩ። ስለዚ ጳውሎስ እንታይ ኢሉ? ሰናይ ገድሊ ተጋዲለ፣ እታ ጉያ ወዲኤ፣ እምነተይ ድማ ሓልየ ኣለኹ ኢሉ። ጳውሎስ እንታይ ገይሩ? ጉያ ከም ዘለዎ፣ ነታ ጉያ ግና ብምንታይ ዝውድኣ? ብእምነት ከም ዝውድኣ። ናብርኡ ብምንታይ ነይሩ? ብእምነት እዩ። ነታ ጉያ ግና ወዲእዋ። ክብሪ ንኣምላኽ ይኹን። ነታ ጉያ ወዲኡ፣ ብእምነት ድማ ወዲእዋ። ሓደ ግዜ ዝኾነት ክስታይ ኣንቢበሲ ብጣዕሚ እዚኣ ጉያ ክዝክር ከለኹ ሓደ ነገር ትመጻኒ። ክብሪ ንኣምላኽ ይኹን። ቅድሚ ሕጂ ኢለያ ኣለኹ፣ ዘይሰማዕኩም ስምዑዋ ማለት እዩ። እግዚኣብሔር ይመስገን። ሓደ ግዜ ሲ ማንቲለን ኣንበሳን እንታይ ኮይኖም፣ ማንቲለ ነንበሳ ክሕዝ እንታይ ይገብራ ነይሩ? ደድሕሪያ ይጎይ ነይሩ። ማንቲለ ትጎይ፣ ኣንበሳ ይጎይ፣ ማንቲለ ትጎይ፣ ኣንበሳ ይጎይ። ኣብ መጨረሻ ማንቲለ እንታይ ተገበረትን? ኣይሓዛን። እንታይ ገይራቶ? ኣምሊጣቶ። ምስ ኣምለጠቶ እንታይ ኮይኑ? ኢንተርቪው ዝገብሩ ኒውስ ናይ መን ንበሎም መፂኦም ሲ ንማንቲለ እንታይ ገይሮማ? ኢንተርቪው ገይሮማ። ገብርዋ ከለዉ እንታይ ኢሎም? ኣይ ማንቲለ፣ ኣንበሳ ብጣዕሚ ሓያል ናይ እንስሳታት ንጉስ እዩ፣ ብርቱዕ እዩ። ንሱ ንዓኺ ጎዩ ክሕዘካ ኣይከኣለን። እቲ ሚስጥር እንታይ ኢሎማ? ንስኺ ንእሽተይ ኢኺ ማለት ሲ በቃ ክትረኣይ ከለኺ ምስ ኣንበሳስ እንታይ ኣይኮንክን? ምንም ኣይኮንክን። ግን እንታይ እያ እታ ሚስጥር ምስ በልዋ እንታይ ኢላ መሲልኩም? ኣንበሳ ዝጎይ ዘሎ ንምንታይ እዩ? ንሓንቲ መግቢ ወይ ድማ እንታይ እዩ? ሓንቲ ምሳሕ ወይ ድራር ክድረር እዩ ዝጎይ ዘሎ። ኣነ ግና ዝጎይ ዘለኹ ንምንታይ ኢላ? ንህይወት ይጎይ ኣለኹ። ንህይወት እየ ዝጎይ ዘለኹ። ኣጓያያ እንታይ ትፍልሊ ኢላ? ኣነ ንህይወት ይጎይ ስለ ዘለኹ። ንሱ ግና ንሓንቲ ላንች ወይ ድማ ንሓንቲ ፉድ ይጎይ ስለ ዝነበረ እሱ እዩ እቲ ዲፈረንት ኢላ። ክብሪ ንኣምላኽ ይኹን። ስለዚ ጳውሎስ እዚ ጉያ እዚ ክዛረብ ከሎ ኩሉ ግዜ ትመጻኒ ንዓይ። ክጎይ ከለኹስ ንህይወት ድየ ዝጎይ ዘለኹ? ብዘየገድስ ኩሉ ነገር ግን እንታይ ህይወተይ ዓቂበ ክነብር እየ ዝደሊ ኣነ። ምስ ኣምላኽ ዘለኒ ነገራት እየ ከጸብቕ ዘለኒ። ኣብ መጨረሻስ ላይፍ እዩ ዝሕተት። ኣሜን። ህይወትና ከመይ ኣሎ? ጳውሎስ እንታይ ኢሉ? ጉያይ ወዲኤ ኢሉ፣ እምነተይ ድማ እንታይ ገይረ? ሓልየ ኢሉ። ጉያ ምስ እምነት ንምውዳእ የብቅዓካ። ክብሪ ንኣምላኽ ይኹን። ኢየሱስ ንዘላለም ጎይታ እዩ። ኢየሱስ ንዘላለም ጎይታ እዩ። ስለዚ ሰናይ ገድሊ ተጋዲለ ኢሎም። ነታ ጉያ ወዲኤ፣ እታ እምነትን እንታይ ገይረያ እየ? ሓልየያ እየ ኢሉ። ክብሪ ንኣምላኽ ይኹን። ሽዑ ኣብ ዕብራውያን ከምዚ ኢሉና፣ ምእንቲ እዚ ንሕና ድማ ብኽንድዚ ዝኣክል ደመና ምስክር ተኸቢብና ኮለና፣ ንኹሉ ዝኸብደናን ነቲ ዝጠብቀናን ሓጢኣት ነርሕቕ። ኣብ ቅድሜና ተሓንጺጹልና ዘሎ መቀዳደሚ ኸኣ ብትዕግስቲ ንጉየ። ክንጎይ ኮለና እንታይ ዝጠብቕ ዝለግብ ሓጢኣት ኣሎ ኢሉ። እንታይ ዝገብር? ዝጠብቕን ዝለግብን ሓጢኣት ኣሎ። ንዕኡ ግን እንታይ ንግበር ይብል? ተኸናኸንዎ፣ ሕቆፍዎ፣ ገለገለ ኣይብለኒ። እንታይ ግበርዎ? ኣርሕቕዎ። ንዑ እንታይ እንዳገበርና? እናርሓቕና እንታይ ንግበር? ነቲ ኣብ ቅድሜና ተሓንጺጹልና ዘሎ መቀዳደሚ ኸኣ ብትዕግስቲ እንታይ ንግበር? ንጉየ። ክብሪ ንኣምላኽ ይኹን። ኣምላኽ ምሳኻ። ኣምላኽ በቃ ትኽስታዩ ኣብ መንጎ ክኣቱ ካልእ ነገር እግዚኣብሔር ኣየፍቅድን እዩ። ኖ ኤክስኪውዝ። ኣብ ክርስትና ኤክስኪውዝ ዝበሃል ነገር የለን። ኤክስኪውዝ ምንም ምንም። ሓወይ ከምዚ ገለ ዓንቂፉኒ ገለ ዝበሃል ነገር የለን። እንታያ ክርስትና እንታያ? እስኻ ምስ ኣምላኽካ ነቲ ዝኸብደካ ዝጠብቀካ ነገራት እንታይ ግበሮ ኢሉ? ኣርሕቆ እዩ ዝብል። ሽዑ እንታይ ትገውን? ነቲ ተሓንጺጹልካ ዘሎ ጉያ ነብሲ ወከፍ እንታይ ኣለዎ? ሕንጻጽ ኣለዎ፣ መጉየይ ኣለዎ። ኣብ ክርስትና እንታይ ኣለዎ? ሕንጻጽ ኣለካ፣ መጉየይ ኣለካ። ንዑ ድማ እንታይ ክትገብሮ? ክትከዶ እዩ እግዚኣብሔር ዝደሊ። ክብሪ ንኣምላኽ ይኹን። ስለዚ እንታይ እዩ? ነቲ ጉያ መጀመርያ ዝወደአ መን እዩ? ኢየሱስ ወዲኡ። ክመጽእ ከሎሲ ምእንቲ ሓጢኣትና ምእንቲ በደልና ከም ዝመውት፣ ደሓር ድማ እንታይ ይኸውን? ከም ዝትንስእ፣ ኣብ ሳልሳይ መዓልቲ ተሲኡ ድማ ኣብ የማን ኣምላክ ከም ዝቕመጥ፣ ነታ ጉያ እንታይ ገበር እዩ? ወዲኡ። ነታ ዝተዋህበቶ ሚሽን ሲ እንታይ ኮይኑ? ፊኒሽድ፣ ተወደአ ኢሉ ሲ ዝወደአ፣ ጎዩ ዝወደአ ኣብነትና መን እዩ? ኢየሱስ ክርስቶስ እዩ። ደሓር ድማ ጳውሎስ ስዒብዎ ሲ እንታይ ኢሉ? ኣነ ድማ ነታ እምነት፣ ነታ ጉያ ጎየያ፣ ነታ እምነት ድማ ሓለያ። ስለዚ ካብ ኣምላኽ ዝተዳለወለይ ክብሪ ክቕበለ ኢሉስ እንታይ ገይሩ? እቲ ትምህርትታቱ ለቒቕዎ ማለት እዩ። ክብሪ ንኣምላኽ ይኹን። ስለዚ እንታይ ኢሉ? ነቶም ቀደም ዝፈለጦም ንሱ ንብዙሓት ኣሕዋትሲ በኹሮም ምእንቲ ክኸውን ኢሉ ንምስሊ ወዱ ክመስሉ ቀደም መደቦም ይብል። ክብሪ ንኣምላኽ ይኹን። መዲቡና እዩ። እንታይ ክንከውን? ንምስሉ፣ ነቲ ናቱ ነገር ንክርስቶስ እንዳመሰልና ክንነብርሲ ዝተመደብና ሰባት ኢና። በቃ ምዱባት ኢና። ኣሜን። ምዱቤ፣ ምዱቤ፣ ተመዲብካ ኢኻ። ክብሪ ንኣምላኽ ይኹን። እዚዩ ኣብ ክስታይና ክህሉ ዘለዎ። ስለዚ ንክርስቶስ ናይ ምምሳል ህይወት ንኣመንቲ ኩሉ ዝምልከት እዩ። ኣሜን። ንሓደ ሓደ ዝበሃል የለን። ኣብ ኢየሱስ ንኹሉ እንታይ ኢሉ? ደቀ መዛሙርተይ። ኣብ ማቴዎስ ክዛረብ ከሎሲ ብኣብ ወልድ መንፈስ ቅዱስ እንታይ እናገበርኩም? እናጥመኩም ዝኣዘዝኩኹም ኩሉ ክሕልው ድማ እናመሃርኩምሲ ደቀ መዛሙርተይ ግበርዎም። ኣነ ድማ ስጋብ መወዳእታ ዓለም ምሳኻትኩም እየ ኢሉ። ናይ መን ደቀ መዝሙር ክትከውን ኢኻ ተጸዊዕካ እንድሕር ኢልካ? ናይ ኢየሱስ። ሕጂ ወደ መዝሙር ምስ ኮንካ እንታይ ኮንካ ኣለኻ? ኣማኒ ኮንካ ኣለኻ። ናይ መን ኢኻ ኣማኒ? ተኸታሊ ናይ ክርስቶስ። ክርስቶስ ዝተዛረቦ፣ ክርስቶስ ዝኸዶ፣ ክርስቶስ ዝገበሮ ነገራት ክትገብር ምእንታን ናቱ ነገር ትመሃር ተመሃራይ ማለት እዩ። ክብሪ ንኣምላኽ ይኹን። ደቀ መዝሙር ማለት እንታይ ማለት እዩ? ተመሃራይ ማለት እዩ። ናይ መምህሩ፣ ንመምህሩ ክመስል ዝመሃር ማለት እዩ። ክብሪ ንኣምላኽ ይኹን። ስለዚ ንክርስቶስ ክንስዕብ፣ ስለዚ እቲ ምስሊ እቲ ንዑ ምእንታን ክንመስልሲ እንታይ ገይሩና እዩ? ዝተመደብና ሰባት ኢና። ነፍሲ ወከፍና ማለት እዩ። ብክርስቶስ ዝኣመነ ኩሉ። ክብሪ ንኣምላኽ ይኹን። ስለዚ ኣብዚ ዓለም ክነብሩ ከለዉ ንክርስቶስ እናመሰሉ ናቱ መልክዕ ሒዞም ተለዊጦም መንፈሳውያን ኮይኖም ክነብሩ እዩ ኢየሱስ ዝደሊ። ክብሪ ንኣምላኽ ይኹን። ጢሞቴዎስ፣ ኣብ ቀዳማይ ጢሞቴዎስ ምውስዋስ ኣካላት ንቁሩብ ነገር እዩ ዝጠቅም፣ መንፈሳዊ ምልምማድ ግና ነዚ ሕጂ ዘላ ህይወትን ነታ ትመጽእን ተስፋ ኣለዎ ኢሉ። ክብሪ ንኣምላኽ ይኹን። እዚ ኤክሰርሳይስ እንገብሮ ንመዓስ እዩ ዝጠቅም? ንሕጂ። ድሕሪ እንታይ? የለን። እቲ መንፈሳዊ ምልምማድ ግና እንታይ እዩ ዝገብር? ነዛ ሕጂ ዘለናያ ህይወትን ነታ ትመጽእን እንታይ ኣለዎ? ተስፋ ኣለዎ። ክብሪ ንኣምላኽ ይኹን። ስለዚ ንምንታይ? ንክርስቶስ እናመሰልና ክንነብር ኢና ተጸዊዕና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ስለዚ እቲ መንፈሳዊ ምልምማድ ዝብሎ ኣብቲ ናይ እንግሊሽ ጋድሊነስ ይብሎ። ክብሪ ንኣምላኽ ይኹን። ንክርስቶስ ልክዕ ንኣምላኽ ምምሳል ማለት እዩ። ኣምላኽ መሲልካ ምምልላስ፣ ንኣምላኽ መሲልካ ምንባር ማለት እዩ። ኢየሱስ ንዘላለም ጎይታ እዩ። ስለዚ እዚ ክንገብር ከለና እንታይ እዩ ኣብ ህይወትና ዝኾኖ ነገር እንታይ እንድሕር ኢልና፣ ናጻ ዝኾነ ህይወት ንነብር። ኣሜን። በቃ ዝተጨናነቐ ነገር ኣይክህልወናን እዩ። ኣብ ክርስትና ምስ መጻና፣ ንጎይታ ምስ ተቐበልና፣ ነቲ ሓቂ ምስ ፈልጠና፣ ነቲ ሓቂ ክትፈልጥዋ ኢኹም፣ እታ ሓቂ ድማ እንታይ ክትገብረኩም እያ? ሓራ ከተውጻኩም እያ። ሓራ ምውጻእ ብምንታይ ጥራይ? ብቃል ኣምላኽ ወይ ክርስቶስ የሱስ እዩ ሓራ ኣውጺእካ። ስለዚ ገላትያ ድማ ክዛረቦም ከሎ፣ ደጊም በርዑት ባርነት እንታይ ትግበሩ? ኣይትቆረኑ። ምቁራን፣ ምትሓዝ፣ ዝሕዘካ፣ ክስታይ ዝገብረካ ነገራትሲ ክትፈቕደሉ የብልካን ማለት እዩ። ክብሪ ንኣምላኽ ይኹን። ንሓጢኣት ባርያ ክትከውን የብልካን፣ ንሰብ ባርያ ክትከውን የብልካን። ንመን ጥራይ ኢኻ ክትግዛእ ዝግባኣካ? ንጎይታ። ኣሜን። ኢየሱስ ጎይታ እዩ። ማለተይ እንታይ ማለተይ እንድሕር ኢለ፣ ንስኻትኩምሲ ብክርስቶስ ሰብሲ ኢንቲሚዴት ገይሩ፣ ገለ ገይሩ፣ ገለ ገይሩ ንዓኻትኩም ክቆጻጸረኩም ኣይክእልን እዩ። ንስኻትኩም ፍሪ ዝኾንኩም ሰባት ኢኹም። ኣሜን። ፍሪ፣ ብክርስቶስ ነጻ ዝኾንኩም ሰባት ኢኹም። ስለዚ ንስኻትኩም ናይ መን ኢኹም? ናይ ክርስቶስ ኢኹም። ስለዚ እንታይ ትኾኑ? ኣብ ህይወትኩም ትለማመድዎ ናይ ናጽነት ናብራ ክትነብሩ ትጅምሩ። ናጻ ምዃን ማለት እንታይ ማለት እንድሕር ኢልና፣ ንክርስቶስ እናኽበርካ ናይ ሓጢኣት፣ ናይ ዝተፈላለዩ ነገራት ዕዳ ዘይብልካ ባርያ ካይትኸውን ምእንታን ኩሉ ግዜ ንጎይታኻ እተሐጉስ ሰብ ኮይንካ ምምልላስ ማለት እዩ። ክብሪ ንኣምላኽ ይኹን። ሓራ ምእንቲ ክንከውንሲ ክርስቶስ ሓርነት ኣውጺእና እዩ። እንታይ ክንከውን? ሓራ ምእንታን ክንከውንሲ ክርስቶስ ሓርነት ኣውጺእና። ንሓቂ ድማ ክትፈልጥዋ ኢኹም ኢሉ፣ ነቲ ሓቂ ድማ እንታይ ክትገብረኩም እያ? ሓራ ከተውጻኩም እያ። ካልእ ድማ እንታይ ኢሉ? ስለዚ ወዱ ሓራ እንተውጻኩም ንስኻትኩም እንታይ ኢኹም ኢሉ? ውጹዋት ሓራ ኢኹም ኢሉ። ክብሪ ንኣምላኽ ይኹን። ብጣዕሚ ደስ ዝብል እዩ ናይ ኣምላክ ቃል። እግዚኣብሔር ይመስገን። ብጣዕሚ ኢየሱስ ጎይታ እዩ። ስለዚ ነጻ ዝወጸና ህዝቢ ኢና። ስለዚ ነጻነትና እንታይ? ንኣምላኽ እንዳኽበርና፣ ናይ ኣምላኽ ነገር እንዳገበርና፣ ኣብ ህይወትና መንፈሳዊ ምልምማድ እንዳተለማመድና ክንነብር እግዚኣብሔር ይደሊ። ስለዚ ካብ ኩሉ እንታይ ተጽዕኖ ናይ መናፍስቲ፣ ተጽዕኖ ናይ ሕማም፣ ተጽዕኖ ናይ ኩሉ ነገራት እንታይ እንዳገበረ እናናገፈ እንታይ ይገብረና? ክንነብር ይገብረና ማለት እዩ። ክብሪ ንኣምላኽ ይኹን። ኣብ ገላትያ 5:16፣ 17 እንታይ ኢሉ? ኣነ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ ኢሉ። እንታይ እዩ ዝብል ዘሎ ጳውሎስ ኢሉ? ብመንፈስ ጥራይ ተመላለሱ። ብመንፈስ ጥራይ ኩኑ። ንክርስቶስ እንዳመሰልኩም ጥራይ ንበሩ እምበር እንታይ ኣይትኾኑን ኢኹም? እንታይ ኣይትኾኑን ኢኹም? ትምኒት ስጋ ክትፍጽሙን ኢኹም። ስጋ ነቲ ምስ መንፈስ ዝጻረር እዩ ዝምነ። እቲ ትደልይዎ ምእንቲ ካይትገብሩሲ ክልቲኦም መጻረርቲ እዮም። ስጋን መንፈስን እንታይ እዮም? መጻርርቲ እዮም። ንስኻትኩም ግና ትምኒት ስጋ ምእንቲ ከይትፍጽሙሲ ብምንታይ ተመላለሱ ይብል? ብመንፈስ ተመላለሱ። ስለዚ ሓርነት ዘምጻልካ እንታይ እንድሕር ኢልና፣ ነጻ ምዃንካ ፈሊጥካ፣ እቲ ናይ ክርስቶስ ነጻነት ተለማሚድካ ክትመላለስ ከለኻ እዩ። መንፈስካ ንናይ ኣምላኽ ነገር ድሉው ክኸውን ከሎ፣ መንፈስካ ብመንፈስ ክትመላለስ ክንጅምር ከለና እንታይ ንኸውን? ካብ ኩሉ ነገራት ሓራ ንኸውን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ስለዚ እንታይ ኢሉ? ምሳሌ 20:27 ክዛረብ ከሎ፣ መብራህቲ እግዚኣብሔርሲ መንፈስ ሰብ እዩ። ላምባዲና እግዚኣብሔር መን እዩ? መንፈስ ሰብ እዩ። መንፈስና ላምባዲና ናይ እግዚኣብሔር እዩ። እንታይ ይገብረና? ንኹሉ ውሻጠና እንታይ ይገብሮ ይብል? ይምርምሮ። ክንምርመር እንታይ ይኸውን? ላምባዲና ክውልዕ ከሎሲ መንፈስ ኣምላኽ መጺኡ ላምባዲና መንፈስና ክውልዕ ከሎ እንታይ ዝገብረና? ንኹሉ ነገራት ግልጽ ኣቢሉ የርእየና ማለት እዩ። ክብሪ ንኣምላኽ ይኹን። ስለዚ መብራህቲ እግዚኣብሔርሲ መንፈስ ሰብ እዩ። ንሱ ንብዘሎ ውሻጠ ልቢ እንታይ ይገብሮ? ይመራምሮ ኢሉ። ክብሪ ንኣምላኽ ይኹን። ስለዚ ምስ ተመርመረ እንታይ ንኸውን? ተመርሚሩ ነቲ ትክክል ዝኾነ ነገር ትቕበል፣ ነቲ ትክክል ዘይኮነ ነገር ድማ ተወግዶ ማለት እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ካልኣይ ድማ እንታይ እንድሕር ኢልና፣ ንዕኡ ደስ ዘብል ፍረ ከናፍር ከነቕርብ ንኽእል ማለት እዩ። እንታይ ንገብር? ንዕኡ ደስ ዘብል ፍረ ከናፍር። ኣብ ዕብራውያን ክዛረብ ከሎ ከምዚ ኢሉ፣ ክብሪ ንኣምላኽ ይኹን። እምበኣርስ ብኡ ንኣምላኽ ኩሉ ሳዕ መስዋእቲ ምስጋና ንስሙ እንታይ ዝግበር? ዝእመና ፍረ ከናፍር ነቕርብ ኢሉ። ንመን? ንዕኡ ዝእመና ፍረ ከናፍር ነቕርብ። እምበኣርሲ ብኡ ንኣምላኽ ኩሉ ሳዕ መስዋእቲ ምስጋና ንስሙ ዝእመን ፍረ ከናፍር ነቕርብ። ክብሪ ንኣምላኽ ይኹን። መዘምራን ክዝምሩ ከለዉ እቲ ኣገልግሎቶም የገልግሉ ኣለዉ። ንሕና ድማ ከም ኣመንቲ መስዋእቲ ምስጋና ክንስውእ እግዚኣብሔር ይጽውዓና ማለት እዩ። ኩሉ ግዜ ሲ መስዋእቲ ምስጋና፣ ኣብ ቤትካ መስዋእቲ ምስጋና፣ ኣብ መኪናኻ መስዋእቲ ምስጋና፣ ኣብ ስራሕካ መስዋእቲ ምስጋና፣ በቃ ንኣምላኽ ዘሐጉሶ ነገር ክትዛረብ ሲ ኤቭሪ ደይ እንታይ፣ ኤቭሪ ታይም፣ ኤቭሪ ሚኒት እንታይ ኣለና? ኣክሰስ ኣለና ማለት እዩ። ምንም ዝኽልክለና ነገር የለን። ኣብዚ ክንመጽእ ከለና ሓቢርና ንኣምላኽ ልዕል ነብሎ። በይንና ክንከውን ከለና ድማ ንስሙ ዝእመን ፍረ ከናፍር እንታይ ንገብር? ንኣምላኽ ነቕርበሉ። ክብሪ ንኣምላኽ ይኹን። ስለዚ በቃ ኩሉ ግዜ ብምስጋና እንነብር ሰባት ንኸውን ማለት እዩ። ስለዚ ኣመንቲ ንኣምላኽ ምኽባር፣ ንኣምላኽ ምምስጋንሲ ዋና ተግባሮም እዩ። ክብሪ ንኣምላኽ ይኹን። ኩሉ ኣማኒ እዚ፣ ንኹሉ ኣማኒ ማለት እዩ። ክብሪ ንኣምላኽ ይኹን። ሆሴ እንታይ ኢሉ ክዛረብ ከሎ፣ ምሳኻትኩም ቃል ውሰዱ ኢሉ። ፕሬዝ ጋድ። ምሳኻትኩም እንታይ ግበሩ? ቃል ውሰዱ። ቃል ብዙሕ እዩ ዘሎ፣ ምሽ? መጽሓፍ ቅዱስ ቃል እንታይ? ምሳኻትኩም ክትከዱ ከለኹምሲ ቃል ሓዙ፣ ቃል ውሰዱ። ድሕሪኡ እንታይ ግበሩ ኢሉ? ናብ እግዚኣብሔር ድማ ተመለሱ እሞ ኩሉ ኣበሳና ይቕረ በለልና፣ ሰናይ ከኣ ተቐበል፣ ንሕና እውን ኣብ ክንዲ ኣርሑ መስዋዕቲ ከናፍርና ከነቕርብ ኢና በልዎ። እዚ ነቢይ እዚ ቅድሚ እንታይ ኣብቲ ግዜ እቲ ዝነበረ ነገር እንታይ እንድሕር ኢልና፣ መስዋዕቲ ከቕርቡ ከለዉ ዝተፈላለዩ መስዋዕቲ ዝሕረድ መስዋዕቲ ኣርሑ፣ መስዋዕቲ ጤል፣ መስዋዕቲ ርግቢ፣ ዝተፈላለዩ ነገር ምእንቲ ሓጢኣቶም የምጽኡ ነይሮም። እዚ ግን ምእንታና ምስጋና እነቕርብ ሰባት ክዛረብ ከሎ እንታይ ኢሉ? ቃል ውሰዱ እሞ ሽዑ ከይድኩም እንታይ ግበሩ? መስዋዕቲ ከናፍርና ከነቕርብ ኢና በሉ ይብል። ክብሪ ንኣምላኽ ይኹን። መስዋዕቲ ከናፍርና ቃል ትወስድ። እግዚኣብሔር ዝሃቦ ተስፋታት ብጣዕሚ ብዙሕ እዩ። ኣሜን። ክንከይድ ከለና ኣብ ስራሕ፣ ኣብ መኪና፣ ኣብ ዝተፈላለየ ነገራት ሲ ቃል ንወስድ። ነቲ ቃል ድማ ንብሎ፣ ንእግዚኣብሔር ነኽብሮ ብቃሉ፣ ከም ቃሉ ማለት እዩ። ክብሪ ንኣምላኽ ይኹን። ሽዑ ኣብ ህይወትና ድማ እቲ ምስጋና ይበዝሓልና ማለት እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እታ ኣብ ዮሃንስ ምዕራፍ 4 ዘላ ሰበይቲ እንድሕር ርኢናያ ሲ፣ መጽያ ዝተፈላለየ ተጸሚኣ እያ ነይራ። በቃ ኣሎ ምሽ እቲ ኣምልኾ፣ በቃ ዝተፈላለየ ሓሙሽተ ሰብኡት ናይ ኣምልኾ ነገር እዩ ዝዛረብ። ሓሙሽተ ሰብኡት ነይሮም፣ ሕጂ ምሳኺ ዘሎም ኣይ ሰብኣይክን እዩ፣ ሰብኣይ የብለይን ክትብሎ ኮላሲ እንታይ ማለት እዩ? ኣብቲ ግዜ እቲ ንሳ እቲ መሲሕ ምስ መጸ፣ እቲ ክርስቶስ ምስ መጸ፣ ንሱ ንኹሉ ክነግረና እዩ። ትጽበዮ ነገር፣ ናይ ኣምልኾ ነገር ዘለዋ፣ ግን ትክክለኛ ኣምልኾ ዘይተምልኽ ሰብ እያ። ናይ ኣምልኾ መንፈስ ዘለዋ እያ እሳ፣ ግን እቲ ትክክለኛ ናይ ኣምልኾ ምንጪ ዝኾነ ወይ ኣምልኾ ዝግብኦ ኣይረኸበቶን ነይራ። ሽዑ ምስ መጸት፣ በቃ ሰብኣይ ክጸውዕ ምስ በላሲ፣ ሰብኣይ የብለይን ኢላቶ። ጽቡቕ ኣለኺ፣ ሕጂ ምስ ዘሎ እሱም ሰብኣይኪ ኣይኮነን። እቲ ኣምልኾኺ ናብ መን እዩ? ናብ ጣዖታት እዩ። ስለዚ ሕጂ ግና ኢልዋ፣ ክብሪ ንኣምላኽ ይኹን። ኣምላኽ መንፈስ እዩ እሞ፣ እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግባእ። እዚ ድማ መዓስ ኢሉ? ቤትኪ ተመሊስኪ ገለ ዘይኮነስ፣ ሕጂ፣ right here and right። እቲ ታይም ሕጂ እዩ፣ እቲ ግዜም ሕጂ እዩ ኢሉስ እንታይ ገይርዋ? ነጊርዋ። ክብሪ ንኣምላኽ ይኹን። ስለዚ any time, any place፣ በቃ ንኣምላኽሲ ብሓቅን ብመንፈስን ከነምልኾ እግዚኣብሔር ይደሊ ማለት እዩ። ካልእ ድማ ንእግዚኣብሔር እነቕርበሉ ፍረ ናይ ውሽጢ ውጽኢት እዩ። ንኣምላኽ እነቕርበሉ ፍረሲ ናይ ውሽጢ ውጽኢት እዩ። ክዛረብ ከሎ ኣብ ማቴዎስ 12:33 እንታይ ኢሉ? ኦም ካብ ፍሪኡ እንታይ ይገብር እዩ? ይፍለጥ እዩ። ኦም ካብ ምንታይ እዩ ዝፍለጥ? ካብ ፍሪኡ ይፍለጥ። ናይ ማንጎ ፍረ እንድሕር ርኢኻሲ፣ እቲ ኦም ናይ ምንታይ እዩ ትብሎ? ናይ ማንጎ እዩ ትብሎ። ናይ በለስ እንድሕር ርኢኻ፣ እቲ ገረብ ናይ በለስ እዩ ትብሎ። ሕጂ ብፍሪኡ ኢኻ እንታይ ትገብሮ? ትፈልጦ። ከምኡ ድማ እንታይ ኢሉ? ኦም ካብ ፍሪኡ ይፍለጥ እሞ፣ ነቲ ኦም ጽቡቕ ግበርዎ፣ ፍሪኡ ድማ ጽቡቕ። ወይስ ነቲ ኦም ክፉእ ግበርዎ፣ ፍሪኡ ድማ ክፉእ ክኸውን ኢሉ። ገበርቲ መን እዮም? ገበርቲ ንሕና ኢና ማለት እዩ። ስለዚ ጽቡቕ ናይ ምግባርን ክፉእ ናይ ምግባርን ነገራት ተዋሂቡና ኣሎ። ሕጂ እቲ ኣብ ውሽጥና ነቐምጦ ነገራት እቲ ጽቡቕ ዝኾነ ነገር ክኸውን ኣለዎ ማለት እዩ። ክብሪ ንኣምላኽ ይኹን። ኣብ 35 ከምዚ ኢሉ፣ እቲ ሕያዋይ ሰብ ግና ካብቲ ጽቡቕ መዝገብ ልቡ ጽቡቕ እዩ ዘውጽእ ኢሉ። እንታይ ገይሩ ኣሎ? ኣብ መዝገቡ ጽቡቕ ነገር እንታይ ገይሩ ኣሎ? ኣዋህሊሉ ኣሎ። ጽቡቕ ነገር ሒዙ ኣሎ። እቲ ሕማቕ ነገር እንታይ ገይርዎ ኣሎ? ግሒፍዎ ኣሎ ማለት እዩ። እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የውጽእ፣ ክፉእ ሰብ ግና ካብቲ ክፉእ መዝገብ ልቡ ክፉእ እዩ ዘውጽእ። እቲ መዝገብ ንሕና፣ እቲ ጽቡቕ ክፉእን ክህልዎ ምእንታን እንገብር ንሕና ኢና። ጽቡቕ ክህልወና ንገብር ንሕና ኢና፣ ክፉእ ክህልወና ንገብር ንሕና ኢና። እንታይ ኢሎ? በቃ ግበርዎ እዩ ዝብል። ክገብረልኩም እየ ኣይብልን እዩ ኣብዚ። እንታይ ግበርዎ? ግበርዎ። ነቲ ኦም ጽቡቕ ግበርዎ፣ ፍሪኡ ጽቡቕ። ነቲ ኦም ክፉእ ግበርዎ፣ ፍሪኡ ክፉእ ክኸውን ኢሉ። ስለዚ እቲ ሕያዋይ ሰብ ግና ኢሉ እንታይ ይገብር? ካብ ጽቡቕ መዝገብ ልቡ ጽቡቕ ነገር እዩ የውጽእ። እቲ ክፉእ ሰብ ከኣ ካብ ምንታይ? ካብቲ ክፉእ መዝገብ ልቡ እንታይ ይገብር? ክፉእ ነገር እዩ ዘውጽእ። እቲ መዝገብ ክፉእን ጽቡቕን ንምግባርሲ ንመን ተዋሂቡ እዩ? ንዓና ተዋሂቡ እዩ። ስለዚ ንሕና ነቲ መዝገብና እንታይ ክንገብሮ? ጽቡቕ ክንገብሮ እዩ እግዚኣብሔር ዝዛረበና ማለት እዩ። ኢየሱስ ንዘላለም ጎይታ እዩ። እቲ ሳልሳይ ክንርእዮ ደልየ ዘለኹ፣ ንርእስና እናመርመርና ንነብር። ርእስና ንምርምር፣ ርእስና ንፍትሽ። ኢየሱስ ጎይታ እዩ። ቼክ ኣፕ ንገብር፣ ርእስናሲ ከመይ ኣለናሲ ቼክ እንዳገበርና ንኸይድ። እንታይ ኢሉ ጳውሎስ ንሰብ ቆሮንቶስ ክዛረቦ ከሎ፣ ካልኣይ ቆሮንቶስ ምዕራፍ 13:5 ከምዚ ኢሉ፣ ብእምነት እንተ ኣሊኹም፣ ብምንታይ እንድሕር ኣሊኹም? ብእምነት እንተ ኣሊኹምሲ እንታይ ግበሩ? ርእስኹም ፈትኑ፣ ርእስኹም መርምሩ ኢሉ። ክብሪ ንኣምላኽ ይኹን። ብምንታይ እንድሕር ኣሊኹም? ብእምነት እንድሕር ኣሊኹምሲ ርእስኹም መርምሩ፣ ርእስኹም ፈትኑ ኢሉ። ወይስ የሱስ ክርስቶስ ኣባኻትኩም ከም ዘሎ ዶ ብርእስኹም ኣይትፈልጡን ኢኹም? የሱስ ከም ዘሎ ንፈልጥ ኢና፣ ምሽ? ንክርስቶስ ምስ ተቐበልና የሱስ ኣባና መሕደር ከም ዝገበረ፣ ንሕና ድማ ናይ መንፈስ ቅዱስ መሕደሪ ከም ዝኾንና ምስ ኣመንናሲ ንፈልጥ ኢና፣ ምሽ? ግን እንታይ ይብሎም ኣሎ? ርእስኹም ብእምነት ዘይትፍትኑ፣ ርእስኹም ብእምነት ዘይትምርምሩ እንድሕር ኮይንኩምሲ እንታይ? የሱስ ክርስቶስ እንታይ? ኣባኻትኩም ከም ዘሎ ዶ ብርእስኹም ኣይትፈልጡን ኢኹም? እዚ እንተ ዘይኮነስ መኸታ ዘይተጽንዑ ክትኮኑ ኢኹም ኢሉ። ስለዚ መኸታ ምእንታን ከነጽንዕ ነገራትና እንታይ ክኸውን ክኽእል ኣለዎ? ብእምነት እንተሊናስ እንታይ ኢና ንገብር? ቼክ ኣፕ ክንገብር ኣለና። ኩሉ ግዜ ሰብሲ ኣብ ዓመት ሓንሳብ እንታይ ክገብር? ጀነራል ቼክ ኣፕ ዝበሃል ኣሎ፣ ምሽ? ኣብዚ ካናዳ ክንከይድ ከለናስ ጀነራል ቼክ ኣፕ ጌርካ ዲኻ? ኩሉ ተገይሩልካ ድዩ ገለ ትበሃል። ዘይገበርና እንድሕር ኣሊና ክንገብር ድማ ሪኮማንድ ይግበር ማለት እዩ። ክንምርመር፣ ዓይንኻ ትምርመር፣ ስንኻ ከመይ ኣሎ ትምርመር፣ ልብኻ ከመይ ኣሎ ትምርመር፣ ሳምቡእካ ከመይ ኣሎ ትምርመር፣ ኤቭሪቲንግ ትምርመር ማለት እዩ። ስለዚ እንታይ ትኸውን? ጥዕና ጽቡቕ ኣሎ ድዩ ሕማቕ እዩ ዘሎ? እንታይ እንተገበርኩ እዩ ዝሕሸኒ? ኣየናይ መግቢ ክገድፍ፣ ኣየናይ መግቢ ክበልዕ፣ እንታይ መድሃኒት ክወስድ ገለ ኢልካሲ እንታይ ትኸውን? እንታይ ስለ ዝገበርካ እዩ? ቼክ ኣፕ ስለ ዝገበርካ። ስለዚ መንፈሳዊ ቼክ ኣፕ ዝበሃል ድማ ኣሎ። ክብሪ ንኣምላኽ ይኹን። ኩሉ ግዜ ክንከይድ ከለና ሲ መንፈሳዊ ቼክ ኣፕ። ንሕና ሃገርና ኣበይ? ኣብ ሰማይ እዩ። ማለት ሲ እንኸዶ ቦታ ኣለና፣ መብጽሒ ቦታ ኣለና። ክንነብር ከለና ኣብዚ ምድሪ ብዝተፈላለየ ነገራት ክንተሓዝ ኣይግባኣናን። ንእሽተይ ነገር ከተኮሬና ኣይግባኣናን። ንእሽተይ ነገር ክትሕዘና ኣይግባኣናን። ናይ ሓውና ነገር ክሕዘና ኣይግባኣናን። እንታይ ደኣ እንዳፈታሕና እንዳቕለልና ነገራት ኢና ክንከይድ ዘለና። መንፈሳዊ ቼክ ኣፕ ክንገብር ብእምነት እንድሕር ኣሊና ሲ በቃ ንሕና እኮ ኣብዚ ንዘላለም እንነብር ሰባት ኣይኮንናን። ሓንቲ መዓልቲ ክንከይድ ኢና ምሽ? ስለዚ ኣብዚ ክንነብር ከለና ሲ ከም ምንታይ ኢና ክንሓስቦ ዘለና? ሆኖስ ጽባሕ እንድሕር ከይደ ሲ በቃ ከይደ እኮ እየ። ምስ ሓደ ቂም እንድሕር ኣሊኒ፣ ምስ ሓደ ነገራት እንድሕር ኣሊኒስ ምስ ምንታይ ይቁጸር? ግን ንስኻትኩም ኢሉ እንታይ ግበሩ? ብእምነት እንተሊኹም ኮይንኩም ሲ ንርእስኹም ፈትኑ፣ ንርእስኹም ድማ እንታይ ግበሩ? መርምሩ እንዳበለ ይዛረበና። ኢየሱስ ጎይታ እዩ። ንናይ ቆሮንቶስ ኣመንቲ ንርእሶም ክፍትሹ ይሕብሮም ማለት እዩ። እንታይ ይብሎም? እንታይ ይገብሮም? ኢቫሉዌት ዮርሰልፍ። ኢቫሉዌት ግበራ። ንርእስኻ ሲ ኢቫሉዌት ግበራ። እታ ጽብቕቲ እንታያ? ዴይሊ ኢቫሉዌት እንድሕር ጌርና ብጣዕሚ ኢና ክስታይ ንኸውን። ዴይሊ ኢቫሉዌት ማለት ሲ ክንከይድ ከለና ንሓወይ እንታይ ተዛሪበዮ? በቲ ዝተዛረብክዎ ሓወይ ተጎዲኡ ዶ ይኸውን? ንዓይ ዝተዛረበኒ ኸ እንታይ እዩ? እሱ ከምዚኣ ኢሉኒ ኢልና ነኺስና ዓመታት እንድሕር ንጽበ ኮይንና ሲ እንታይ እቲ ናብራና? ብእምነት ዲና ዘለና ኣይኮናን? በቃ መፍለጢ። ብእምነት እንድሕር ኣሊኹም ሲ እንታይ ግበሩ? ርእስኹም ፈትኑ፣ ርእስኹም መርምሩ ኢሉ። ክብሪ ንኣምላኽ ይኹን። ክንምርምር፣ ክንፍትሽ፣ ከመይ ኣለና ክስታይ ክንገብር ሲ ይግባኣና እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ስለዚ ዮሃንስ እንታይ ኢሉ? ካብ ኣምላኽ ዝተወልደ ዘበለ ኩሉ ንዓለም ይስዕራ። ካብ ኣምላኽ ዝተወልደ ኩሉ ንዓለም ይስዕራ። እታ ንዓለም እንስዕረላ ድማ ንሳ እንታይ እያ? እምነትና እያ ኢሉ። በቃ እምነት እንታይ እያ ትገብር? እምነት ናብ ኣምላኽ ክንገብር ከለና እምነትና ካልእ ነገራት ኣሎ ምሽ? ናይ ኣምላኽ ነገር ከርእየና ክጅምር ከሎ ንሕና ብክርስቶስ ሓደሽቲ ፍጥረት ኮይንና ሲ እንጽበዮ ሃገር፣ እንጽበዮ መንግስቲ ከም ዘለና ክንሓስብ ከለና ናይዚ ምድሪ ነገራት ኣቕሊልና ኢና ንሪኦ። ክብሪ ንኣምላኽ ይኹን። ነቕልሎ። ምስ ሓውና ነገር እንድሕር ኣሊና ቀልጢፍና ንፈትሖ። Who knows? ኣይንፈልጥን ኢና። መዓስ ከም ንኸይድ ኣይንፈልጥን ኢና። ስለዚ እንታይ ግበሩ? መንፈሳዊ ስፕሪቹዋል ቼክ ኣፕ ክንገብር ይግባኣና እዩ። ስፕሪቹዋል ቼክ ኣፕ ወይ ድማ መንፈሳዊ ቼክ ኣፕ ክንገብር ሲ ይግባኣና እዩ ዕለት ዕለት። ኢየሱስ ንዘላለም ጎይታ እዩ። ስለዚ ኣብ ህይወት ምፍታሽ ኣገዳሲ እዩ። ርእስና ክንምርምር፣ ርእስና ክንፍትሽ። ናብቲ ሕንጹጽ ኣቢለ ናብቲ ዓስቢ ዓወት ናይ ላዕሊ ጽዋዕ ኣምላኽ ብክርስቶስ የሱስ እጎይ ኣለኹ ኢሉ። እንታይ ሕንጹጽ ዕላማ ኣለዎ? ናይ ላዕሊ ዓስቢ ኣለዎ። ዝሓስቦ ኩሉ ግዜ ጳውሎስ እንታይ እዩ? በቃ እዚ ክሓስብ ከሎ ኣነ እንተኸድኩ ይሕሸኒ ኢሉ። ሞት ንዕኡ እንታይ ኣይኮነትን? በቃ ምኻድ፣ ምሟት፣ ምሕላፍ ካብዚ ምድሪ ንዕኡ the first እንታይ እዩ? ምርጭኡ እዩ። ኣነ እንተኸድኩ እዩ ዝሕሸኒ። እዚ ዝነብሮ ዘለኹ ሲ ብዛዕባ መን እየ ዝነብር ዘለኹ? ንዓኻትኩም ምእንቲ ክጠቅም ኢለ እምበር the best place ንዓይ ግን ኣበይ ኢሉ? ምኻድ፣ ምስ ጎይታ ምዃን፣ ምንባር እዩ ዝሕሸኒ እንዳበለ ይዛረብ ነይሩ። ስለዚ ክንሓስብ ከለና ክስታይና ሲ ምስ ጎይታ ክንነብር፣ ምስ ጎይታ ክንከውን እንድሕር ኮይንና ሲ እቲ ካብ ጎይታ ዝኾነ ነገር ምእንታን ክንቅበል ሲ መንፈሳዊ ቼክ ኣፕ የድልየና እዩ። መንፈሳዊ ቼክ ኣፕ ምንባርና ብእምነት ምህላውናስ እዚ ምልክት እዩ። ክብሪ ንኣምላኽ ይኹን። ሃዋርያ ጳውሎስ ኣብ ምዕራፍ፣ ሶሪ፣ ምሳሌ ምዕራፍ 4 ክዛረብ ከሎ ኣብኡ በዓል እዝኒ፣ ልቢ፣ እግሪ ኩለን እንታይ ቼክ ኣፕ ክግበር ከሎ ክዛረቦ ከሎስ እንታይ ኢሉ መሲልኩም? ወደይ ናብ ቃላተይ እንታይ ግበር? ኣቕልብ ኢሉ። እዝንኻ ናብ ዘረባይ ኣድንን። እንታይ ቼክ ይኸውን ኣሎ? እዝኑ ናይ ምስማዕ ነገሩስ እንታይ ይኸውን ኣሎ? ቼክ ኣፕ ይግበር ኣሎ። ካልእ ድማ እንታይ ኢሉ? ንዝረኽበን ህይወቱ ንብዘሎ ስግኡ ኸዓ ፈውሱ እየን እሞ ካብ ቅድሚ ዓይንትኻ ኣይተርሕቀን። እንታይ ገይርዎ? ዓይንቲ ቼክ ይግበር ኣሎ ማለት እዩ። ካልእ እንታይ ኢሉ ድሕሪኡ? ኣብ ውሽጢ ልብኻ ዕቆረን። ልቢ። ደሓር እንታይ ኢሉ? ህይወት ካብኡ እያ ትፍልፍል እሞ ልዕሊ ኩሉ ንልብኻ ሓልዎ። ልቢ። ንልግመኛ ኣፍ ካባኻ ደርብዮ፣ እቲ ምልሓስ ወይ ድማ እቲ ካብ ኣፍና ዝወፅእ ቃላት ኩሉ። ንውስልትና ከናፍር ከኣ ካባኻ ኣርሕቆ። ዓይንትኻ ቀኒዐን ይርኣያ፣ ቆላሕታኻ እውን ንቕድሚት ይጠምታ። ንመገዲ እግርኻ ኣቕንዓያ፣ ኩሉ ጎደናኻ ምዱብ ይኹን ኢሎ። ደሓር እንታይ ኢሉ? ንየማን ወይ ንጸጋም እንታይ ትግበር? ኣይተልግስ፣ እግርኻ ካብ እኩይ ኣርሕቆ ኢሉ። ክብሪ ንኣምላኽ ይኹን። እዚ እንታይ? ቼክ ኣፕ እዩ። ክብሪ ንኣምላኽ ይኹን። ኣዒንቲ ቼክ ይኸውን ኣሎ፣ እዝኒ ቼክ ይኸውን ኣሎ፣ ልቢ ቼክ ይኸውን ኣሎ፣ መገዲ ስጉምቲ ኣካይዳ ቼክ ይኸውን ኣሎ። ስለዚ በዚ ቼክ ኣፕ እንታይ ሕለፍ እንዳበለ እዩ ዝዛረቦ ዘሎ ማለት እዩ። ክብሪ ንኣምላኽ ይኹን። ኢየሱስ ንዘላለም ጎይታ እዩ። ስለዚ ሐዋርያ ጳውሎስ ኣብ መጨረሻ ክዛረብ ከሎ ኣብ ካልኣይ ጴጥሮስ ምዕራፍ 3 17 18 ደጊም ኣቱም ፍቑራተይ ነዚ ቅድም እንዳፈለጥኩም ሲ ምስዚ ብስሕተት፣ እንዳፈለጥኩም ሲ ብስሕተት እቶም ስዲ ዝኸዱ ዘለዉ ተሳሒኩም ካብ ጽንዓት ከይትወድቁ ተሓለዉ ኢሉ። እቶም ስዲ ዘለዉ እንታይ ከይትኾኑ ካብኡ ዘንቢልኩም ከይትወድቁስ እንታይ ግበሩ? ተሳሒብኩም ካብ ጽንዓት ከይትወድቁ ተሓለዉ። ብጸጋን ብፍልጠት ጎይታና መድሓኒና ኢየሱስ ክርስቶስን ደኣ እንታይ ግበሩ? ዕበዩ። ብምንታይ? ብጸጋን ብፍልጠት ጎይታና ኢየሱስ ክርስቶስን መድሓኒናን ደኣ ዕበዩ። ንዑ ሕጂ ንመዓልቲ ዘላለም ክብሪ ይኹኖ። ኣሜን ኢሉ። ክብሪ ንኣምላኽ ይኹን። ስለዚ ኣብዚ እንታይ እንድሕር ኢልና ናብራ እዩ። እምነት ንናብራ ወይ እነብረላ እምነት። ክብሪ ንኣምላኽ ይኹን። ክንነብር ከለና እታ ህይወት መጀመርታ ዝተዋሃበት ካብ መን እያ? ካብ ኣምላኽ እያ። ንክርስቶስ ምስ ኣመንና ህይወት ወዱ ዘለዎ ህይወት ኣለዎ ኢሉ። ስለዚ እታ ህይወት ብመን እያ መፅያ? ብክርስቶስ እያ መፅያ። ነታ ዝሃበና ህይወት ድማ እንታይ? ልክዕ ናይ ክርስቶስ ናብራ ንክርስቶስ እናመሰልና ክንነብር ጳውሎስ ተዛሪቡና። ንክርስቶስ እናመሰልና ክንከይድ ናይ ክርስቶስ ኣሰር ክንስዕብ እንታይ ጳውሎስ እቲ ኣነ ንክርስቶስ ከም ዝመስል ንስኻትኩም ድማ ንመን ንዓይ ምሰሉ እንዳበለሲ እቲ ምምሳልና ንመን ክንመስል እዩ ዝዛረብ? ንክርስቶስ እንዳመሰልና ክንከይድ። ኣብ መጨረሻ ድማ እንታይ ኢሉ? እዚ ነገር እዚ እንድሕር ንገብር ኮይንና መንፈሳዊ ህይወትና ወይ ድማ እቲ ብእምነት ምህላውና ኩሉ ግዜ ሓርነትና ይውጀልና። ማለት ሲ እቲ ሓራ ምዃን ብክርስቶስ እንድሕር ኣሊኹም ሲ ውፁኣት ሓራ ከም ዝኾነ እቲ ወዲ ሓራ እንድሕር ኣውፂኩም ውፁኣት ሓራ ኢኹም። ስለዚ ብርዑት ባርነት ብዝኾነ ባርነት ከይትተሓዙ ምእንታን ይዛረብ። ካልእ እንታይ ይገብር ድማ? ፍረ ከናፍር ወይ ድማ ምስጋና ከነምፅእ ኩሉ ግዜ ንስሙ ዝእመን ፍረ ከናፍርና ከነቕርብ ድማ ይዛረብ። ክብሪ ንኣምላኽ ይኹን። ኣብ መጨረሻ ድማ እንታይ ክንገብር? እቲ መንፈሳዊ ቼክ ኣፕ ክንገብር፣ ዕለታዊ ቼክ ኣፕ ክንገብር እንኸዶ ዘለና ሲ መንግስቲ ከምታ ማንቲለስ እንታይ ናይ ህይወት ማለት ሲ ብዛዕባ ህይወት እንዳሓሰበት ናይ ህይወት ነገር ኮይንዋ እያ ትጎይ ነይራ። ንሕና ድማ ከምቲ ጳውሎስ ዝበሎ ነታ ጉያ ወዲኤ ነታ እምነት ድማ ሓልየ ኢሉ ጉያ ብእምነት ገይሩሲ ኣብ መጨረሻ ኣብቲ ተዳልዩለይ ዘሎ ክብሪስ እንታይ ክኸውን እየ? ክበጽሕ ኢሉ ከም ዝበጽሐ ድማ ንፈልጥ። ክብሪ ንኣምላኽ ይኹን። ስለዚ እግዚኣብሔር ይመስገን። እስኪ ኩላትና ክንትስእ ኢና እሞ ክንጸሊ ኢና። ክብሪ ንኣምላኽ ይኹን። በእምነት እኖራለሁ፣ ጌታዬን አውቃለሁ፣ ይህንን ጽኑ አምባ ተጠግቼዋለሁ፣ ወጀቡን ሳልፈራ ታምኜበታለሁ፣ የክብር ሽልማቴን ከእጁ ረከባለሁ። ከምድርም በላይ ቢሆን ከሰማያት በታች መግባት መውጣታችን ዘወትር ተመልካች እንደ ኢየሱስ ያለ ማንን አገኛችሁ? የሕይወት ዋስትና ጌታ ሚሆናችሁ። በእምነት እኖራለሁ፣ ጌታዬን አውቃለሁ፣ ይህንን ጽኑ አምባ ተደግፌዋለሁ። ወጀቡ ክብር ሽልማቴ በፊቱ። ኣብሪማ እታ ቀዳመይቲ መዝሙር። እግዚአብሔር ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ ዝገብር ኣምላኽ እየ ዘምልኽ፣ ዝገብር ኣምላኽ እየ ዘምልኽ። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ ዝገብር ኣምላኽ እየ ዘምልኽ፣ ዝገብር ኣምላኽ እየ ዘምልኽ። እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ንዝሃቦ ተስፋ ፈጺሙ ዘይርስዕ፣ ዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም። እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ንዝሃቦ ተስፋ ፈጺሙ ዘይርስዕ፣ ዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለዓለም፣ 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 እሙን እዩ ዘለዓለም። ኢዶና ዘርጊሕና እስኪ ንመወዳእታ ግዜ፣ ሃሌሉያ፣ ነዚ ጎይታ እዚ ነኽብሮ፣ ነምልኮ። ኢየሱስ ጎይታ እዩ። እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም። እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ንዝሃቦ ተስፋ ፈጺሙ ዘይርስዕ፣ ሃሌሉያ። ዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እግዚኣብሔር ኣምላኽናን ኣቦናን ብጎይታ ብክርስቶስ ኢየሱስ ስም ደጊምና ነመስግነካ ኣሎና። ስለ ኩሉ እግዚኣብሔር ኣቦ በዚ መዓልቲ እዚ ስለ ዝኾነልና ነገር ነመስግነካ። ኣብ ቤትካ ክንርከብ እግዚኣብሔር ንኣኻ ክነምልኽ ቃልካ ክንሰምዕ እግዚኣብሔር ኣቦ እዚ ዕድል እዚ ምህረት እዚ ጸጋ እግዚኣብሔር ኣቦ ስለ ዝረኸብና ነመስግነካ ኣሎና። ብእምነት እግዚኣብሔር ኣቦየ ክንነብር ናይ እምነት ጉያና እግዚኣብሔር ብዓወት ክንዛዝም ንስኻ ብመንፈስካ ንነፍሲ ወከፍና ክትረድኣና ክትድግፈና ንጸሊ ኣሎና። ጎይታ ንኣኻ ዝኸውን እግዚኣብሔር ኣቦየ ምስጋና ኩሉ ግዜ እናቕረብና ህይወትና ድማ እግዚኣብሔር ኣቦየ ብእምነት እንተሃሊናስ እናመርመርና ብመንፈስ ቅዱስ እግዚኣብሔር ኣቦየ ልብና ክፍተሽ መታን እግዚኣብሔር ኣቦየ እናፍቀድና በኢየሱስ ክርስቶስ ስም ክንነብር እግዚኣብሔር ኣምላኸይ ንነፍሲ ወከፍና ክትረድኣና ንጸሊ ኣሎና። ኩሉ ክብሪ ኩሉ ምስጋና ተጠቕሊሉ ብስም ጎይታ የሱስ ክርስቶስ ንኣኻ ንበይንኻ ይኹን። እግዚኣብሔር ኣምላኽ ይባርክኩም፣ ጸጉ የብዝሃልኩም፣ ሰላሙ ይሃብኩም፣ ገጹ ድማ የብርሃልኩም። ናትኩም ዝኾነ ዘበለ ኩሉ ብኣምላኽ ዝተሓለወን ዝተባረኸን ይኹን። ኣብ ትኸድዎ ዘበለ ኩሉ ሞገስ እግዚኣብሔር ክብሪ እግዚኣብሔር ይቐድመልኩም። ሰሙንኩም ብስም ጎይታ የሱስ ክርስቶስ ይባረኽ። ብርሃንኩም መመሊሱ ይድመቅ። ጎይታ የሱስ ይባርክኩም። ብሰላም ኪዱ።